ውሽጥና ድኾነ ድብለና ነገር ኣሎ። ማንም ሰብ ኣብቲ ደጋዊት ዓለም ደሎ ጀስት ፍሸኽታኻ ጥራይ ድርኢ፣ ካልእ ነገር ካይርእን እዩ። ግን ብውሽጥኻ you know it ትብሎ ነገር ትፈልጥ ኢኻ። በቃ ኣነ ድኾነ ትድረፍ ደርፊ ኣላ ብውሽጥኻ ኮይና፣ ኣነ እኮ ኣይኮነለይን ስቕ ኢልካ እኮ እዚ ዓዲ እዚ ገዲፈን ኣነ ከውከ ከይደን በዓል ክስቶ እውይ ወይ something። Clear guys? ናይ መጨረሻ ኣማራፂ፣ ሓንቲ ኣማራፂ ወላ ሓንቲ ደይብልካ ሓንቲ ጥራይ ኣማራፂ ኢኻ እንተ ደኣ ኮይና፣ ኣብታ ሰዓት እቲኣ ድፍጠር መንነት ከምኡ ካብኡ ድበልፅ ምንም መንነት ቀሚስካ ዘይትፈልጥ መንነት ኢኻ ትቐምስ። እቲ ትደልዮ ዘለኻ ላይፍ ክትምስርት ክትጅምር ከለኻ ነዚ ብዚ ዘሎ መንነት ሙሉእ ብሙሉእ ኢኻ ክትልውጦ ዘለካ። ናብ ደይትፈልጦ ኮይንካያ ደይትፈልጥ በፂሕካ ናብ ደይትፈልጥ ትኸይድ ክሳብ ዝሃለኻ ኣብ መዓልታዊ ጉዕዞኻ እዚ ደይበሃል ከቢድ ዝኾነ ብዙሕ ቻሌንጅ የጋጥመካ። ኣብቲ ቻሌንጅ እቲ ከዓኒ ከም ዝብለኩም ዘለኹ እንዳተማሃርካዮ ትኸይድ ነገር ኣሎ። እቲ ዝዓበየ ፓወር ወይ ከዓ እቲ ዝበለፀ ሓይሊ እንታይ እዩ እንተ ደኣ ኢልኩም፣ ካልእ ነገር ኣይኮነን፣ is knowledge፣ ፍልጠት እዩ። ኩሉ ግዜ ምምሃር፣ ኩሉ ግዜ ምንባብ፣ ኩሉ ግዜ በቃ ጀስት ሓድሽ ነገራት። ምኽንያቱ ምስ ሓድሽ ነገር ትጋፈጥ እንተ ደኣ ኣለኻ ሓድሽ ነገር ሒዝካ ክትስእ ክትክእል ኣለካ። ዕዉታት ሰባት ዝሓልፍዎ ብዙሕ ነገራት ኣሎ። ቅርፂ ናይ ዕዉታት ካብኡ ፎካስ ገይሩ ከዓ ሕቶን መልስን ክህልወና እዩ ማለት እዩ። So ድልዋት ዲኹም? መምህርና ካልድ ሓውና ተዳልዩ ኣሎ። ተዳሊኹም ኣለኹም? ያ፣ ስለዚ ብሓምሻይ ደረጃ ንቀበሎ። Thank you. Thank you. Yes. እንኳዕ ብደሓን መጻኹም። Yes, so ስለ ዝተራኸብና ብጣዕሚ ደስ ኢሉና ጋይስ። ሎማዓንቲ ከዓኒ ፍሉይ ዝኾነ ሴሽን ክህልወና እዩ። ከምዚ ትሪኦ ኣለኹም ምንም ፓወርፖይንት ኣይክጥቀምን እየ ሎማዓንቲ፣ ፊት ንፊት ኢና ክንፋጠጥ ኩላትና። So እዚ ዝረደና ከዓኒ ልቢ ንልቢ ተዋሂብና ዘለኩም ሕቶታት ንክትሓቱ ንክገብረና እዩ። So ኣቐዲምና ግን ኩላቶም ዕዉታት ዝበሃሉ ብዛ ዓለም ዘለዉ ሰባት ድሓልፍዎ ህይወት ኣሎ፣ ድነብርዎ ህይወት ኣሎ፣ ዘለዎ ደስታ ኩሉ ኣብ ህይወቶም ድሓልፍዎ መሰረታዊ ነገር ኣሎ። ነዚ ንሕና ዕዉታት ኢልና ምናልባት ኤግዛምፕል ንህቦም፣ ምናልባት ኣብ መንጎ መንጎ ዝጠቕሶም ሰባት እንተ ደኣ ሃልዮም ናቶም ህይወት ብሓፈሻ ክንሪኦ ከለና ድሓልፍዎ ስቴፕስ ኣሎ ወይ ከዓ ድሓልፍዎ ደረጃታት ኣሎ። So ከምቲ ኤፊ ክነግረኩም ዝጸንሐ ኣቐዲሙ መጀመርያ ዝኾነ ቅርጺ ክህበኩም እየ። ዕዉታት ሰባት እንታይ ዓይነት ህይወት ይሓልፉን ብኸመይ እዮም ከ እቲ ናቶም ዓወት መስሪቶሞ ናብዚ ሕጂ ዘለዎ ደረጃ ከ ብኸመይ ከም ዝበጽሑን we're gonna see ጽቡቕ ጌርና። እዘን ኣብተን ኣርባዕተ ዝኾነ ደረጃታት ክንዘራረብ ኢና። ኣብዞም ድህበኩም ኣርባዕተ ስቴፕስ ከዓኒ ምናልባት ደለኩም ሕቶታት እንተ ደኣ ሃልዩ ኣብኡ ተመርኪስና ከዓኒ ጀስት ሸለል ኢልኩም ኣይተሕልፍዎ። ደለኩም ሕቶታት ከዓ ድሕሪ ዕረፍቲ ደለና ግዜ ድሕሪ ሰዓት 5 ከባቢ ድኾን ከዓኒ ብድሕሪኡ ከዓኒ እተን ሕቶታትኩም እንዳመለስናየን ኣብዚ ናይ ሎማዓንቲ ክላስ ክንከይድና ማለት እዩ። ክሊር? ብሓንሳብ ኣልና? So ተፋጠጥ ሎማዓንቲ የለን ፓወርፖይንት ዝኾነ ዘርእየኩም ነገር የለን። ብሓንሳብ ኩላትና ሕቶታትኩም እንዳሓዝኩም ኪዱ ኢኹም። So ኣብ ህይወት እንተ ደኣ ክንዕዘብ ክኢልና ኩሎም ዕዉታት ዝበሃሉ ሰባት እቲ ዝበጽሕዎ ዓወት ብኸመይ ከም ዝበጽሖ ኩሉ ግዜ ይዛረቡ እዮም። So እዞም ሰባት እዚኦም ምናልባት ኣብ ከመይ ዓይነት ላይፍ ነይሮም፣ እንታይ ዓይነት ህይወት ኣሕሊፎም እንተ ደኣ ኢልና ኸዓ ዝኾነ ሰዓት ሓደ ድሓትዎ ሕቶ ኣሎ ወይ ሓንቲ ኣብ ኣእምሮም ትመጽእ ሕቶ፣ ነታ ሕቶ እቲኣ ምስ መለስዋ ከዓኒ ናቶም ፍሉይ መንነት ድህነጸላ there is ሓንቲ ፖይንት ኣላ። Which is እሱ ከኣ እንታይ እዩ? ዕዉታት ዝበሃሉ ሰባት እንታይ ዓይነት ላይፍ እዮም ዝነብሩ? ብኸመይ ከ ዕዉት ድኽወን? ዕዉት ዝኾነ ሰብ እንታይ ዓይነት ሓጎስ እዩ ዘለዎ? እንታይ ዓይነት ህይወት እዩ ዝነብር? እንታይ ዓይነት ሰላም እዩ ዘለዎ? ብኸመይ ከ ንህይወት ክነብራ ድኽእል? ብኸመይ ዕዉት ኮይኑ ኢሉ ንሓተላ ተወሰነ ፖይንት፣ ዝተወሰነ ግዜያት ኣሎ። So እዚ ግዜ እዚ መዓስ እዩ እንተ ደኣ ኢልኩምኒ፣ ምናልባት ዝኾነ ሰዓት ኣብ ዝኾነ ናይ ህይወት ጉዕዞ ክንከይድ ከለና ሽግር ኢልና ሓንቲ ኦፕሽን ጥራይ ክትተርፈና ከላ ንሓቶ ሕቶ ክኸውን ይኽእል እዩ። Which is ንመብዛሕትና ደጋጥመና፣ ንዓይ እውን ካብ ዘጋጠመና ሓደ ነገር እንተ ደኣ ሃልዩ፣ ዕዉታት ሰባት ብኸመይ መንገዲ እዮም ዝነብሩ? ዕዉት ንምዃን ከ እንታይ እዩ ዘድሊ ኢለ ንምሕታት፣ በቃ ህይወተይ ኣብ ናይ መጨረሻ ኣማራፂ ክበፅሕ ክኽእል ነይርኒ። ከምኡ ክንከውን ንኽእል ኢና ገሊና ኣብዚ ዘለና። ገሊና ከዓ ምናልባት ህይወት ትንክፍ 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 ኣቢላትና ብዙሕ መከራ ደይረኣና ወይ ንእሽተይ ህይወት ትንክፍ ትንክፍ ኣቢላትና እውን ክትከውን እያ። ገለገሌና ድማ ማለት እቲ ሽግር እቲ ቅድሚ ምምፅኡ ወይ እዚ ቻሌንጅ እዚ ቅድሚ ምምፅኡ ኣቐዲመ እንተፈለጥኮ፣ ኣቐዲመ ድማ ተዳልየሉ እንተድፀንሕ ሲልና ከዓ ኣብዚ መፂና ክንከውን ንኽእል ኢና። So ኩላትና ካብዚ ንሓልፍ ኢና። ግን ኣብዚ ሃለና ደረጃ ናሃሉ ካበይ ነጀምር ብዘየገድስ፣ ኣብዚ ሕጂ ሰዓት ግን እዞም ዕዉታት ዝበሃሉ ሰባት ድሓልፍዎ መንገድታት እንታይ ምዃኑ ክንርዳእ፣ ነዚ ነገር እዚ ከዓ ብዝግባእ ተረዲእና ኣብ ህይወትና ኣፕላይ ክንገብሮ እንተ ደኣ ክኢልና ግን ዕዉታት ዘይንኾነሉ ሚንስ የለን። ክሊር? So at any stage ክንህሉ ንኽእል ንኸውን ኢና። እዚ ዓይነት ሕቶ ድመጽእ ከዓኒ መብዛሕትኡ ግዜ ከም ዝብለኩም ዘለኹም ወይ ምናልባት ካብ ህፃንነትና ዓወት እንታይ ምዃኑ እንዳተነገረና፣ ዕዉት ንምዃን እንታይ እዩ ደድሊ እንዳበልና፣ ምናልባት ትዕድልቲ ኮይኑ ካብ ህፃንነትና ንቤተሰብና እንዳሓተትና እንተ ደኣ መፂና፣ of course ከምኡ ዓይነት ነገራት ሓቲትና ክንኮን ንኽእል ኢና። ምናልባት ከምኡ ነገራት እንተ ደኣ ሓቲትና ግን ከም ዝብለኩም ዘለኹም፣ ብፍላይ ንሕና ናይ ደቂ ሰባት ሓደ ካብ ዝተዋህበና ፕሪቪሌጅ እንታይ እንተ ደኣ ኢልኩምኒ፣ ናይ መጨረሻ ኣማራፂ ሓንቲ ኣማራፂ ወላ ሓንቲ ደይብልካ ሓንቲ ጥራይ ኣማራፂ ኢኻ እንተ ደኣ ኮይና ኣብታ ሰዓት እቲኣ ድፍጠር መንነት ከምኡ ካብኡ ድበልፅ ምንም ቀሚስካ ዘይትፈልጥ መንነት ኢኻ ትቐምስ። ክሊር? እታ ናትና ሓንቲ ፕሪቪሌጅ ወይ ናትና ናፅነት ደላትና ወይ እታ ናትና ዳዓበየት ክብርኻ ንሳ እያ። ሶ ንሳ ክሳብ ትመፅእ ግን ምፅባይ ኣየድልየናን እዩ። ኣብ ሕጂ ሰዓት ኮይና ዓወት ብኸመይ እዩ ማለት ሓፈሻዊ ቅርፂ ናይ ዓወት ሓደ ሰብ ክዕውት ተኮይኑ እንታይ ነገራት እዩ ከተግብር ደለዎ ወይ ዕውታት ሰባት እንታይ ዓይነት ነገራት እዮም ደሕልፉ? We're gonna see ኣርባዕተ ዝኾነ ሳይክል ኣሎ። ንዐን ናብ ቅድሚት ናብ ድሕሪት እንዳመፀና እንዳጋማድሕና ፅቡቅ ጌርና ክንርኢ ኢና ማለት እዩ። ክሊር? ሶ ኣብ ዝኾነ ሰዓት ማለት I don't know ህይወተይ እንተ ረኣኹ ንድሕሪት ምልስ ኢለ ክሪኦ ከለኹ ከፅንዐሉ ዝጀመርኩ ሰዓታት ኣሎ። ናይ ህይወትን ዓወትን ምስጢራት እንታይ እዩ? ሰብ ብኸመይ ዕውት ዝኸውን? ምኽንያቱ ኣብ ህይወት እንተ ረኣ ከተስተብህሉ ክኢልኩም ትምህርቲ ጥራይ እቲ መፍትሒ ከም ዘይኮነ ዝኾነ ድርድእካ ሰዓት ኣሎ። ቺዝ ዲግሪ ህልወካ፣ ዲፕሎማ ህልወካ፣ ሰብ ማስተርስ ህልዎ፣ ብዙሕ ነገራት ህልዎ። ድሓር ግን ተረኣኸ ናይ ብሓቂ እቲ እሱ ዝደልዮ ህይወት ኣይነብርን እዩ። ወይ ሓደ ሰብ ፕሮፌሰር ይኸውን ግን ገንዘቡ ዲኹም ክትብሉ፣ ሰላሙ ዲኹም ክትብሉ፣ ሓጎሱ ዲኹም ክትብሉ፣ ብዙሕ ናቱ ኣብ ህይወቱ ሓፈሻዊ ናቱ ህይወት ክትሪኦ ከለኻ ግን ዕውት እዩ ንክትብሎ ኣየድፍረካን እዩ። ኣብዚ ዘለናዮ ዘመን ብፍላይ ኣብዚ 21 ክፍለ ዘመን ከዓ ናይ ብሓቂ ትምህርቲ ጥራይ ከም ደይዕውት ንሪኢ ኣለና። ትኽክለኛ ዝኾነ ትምህርቲ እዩ ደዕውተካ፣ ኖት ካሪክለም ጥራይ። ክሊር ጋይስ? ብሓንሳብ ኣለና? ሶ ኣብ ከምኡ ኢለ ድሓተሉ ዝነበርኩ ሰዓት ከዓኒ ምስ ብዙሓት መፅሓፍቲ ከንብብ፣ ገለገለ ዕውታት ዝኾኑ ሰባት ክርኢ፣ ኣብ ቪድዮታቶም ኣብ ካልእ ነገራት ክርኢ ከለኹ ድሓልፎ ኦልሞስት ደረጃታት ኣሎ። ሶ እቲ ደረጃታት ከዓ ንኣየናይ እንተ ደኣ ኢልኩም we're gonna see ሎማዓንቲ ዳረኣናዮ ዳተቐባበልናለን ክንከይድና። ሶ ኣብቲ ግዜ እቲ ብዙሓት ዓበይቲ ሰባት ዕውታት ዝበሃሉ ሰባት ክርኢ ከለኹ ዝኾነ ናይ ሓደ ደመሳስሎም ሓደ ነገር ኣሎ ንኩላቶም። ካብዘን ኣርባዕተ ድብለኩም ዘለኹ ደረጃታት ብፍላይ ሓንቲ መጀመርያ ደምፅዋ ደረጃ እንተ ደኣ ሃልያ እታ ቀዳመይቲ ኣዝያ ወሳኒት ዝኾነት ነገር ንመብዛሕትና እውን ክትከብደና ትኽእል። ኩሎም እዞም ድብለኩም ዘለኹ ዕውታት ዝበሃሉ ሰባት ኣብ ዓለምና ዘለዉ ድጅምርዎ መፈፀምቱ ኣብ ኣእምሮኦም ሪኦም እዮም ድጅምሩ። The first thing that they do is በቃ starting from the end ዝበሃል ኣሎ። ኣብ ኣእምሮኻ ኣብ ደገ ኣይኮንካን፣ ኣብ ጅባኻ ኣይኮነን። ገንዘብ ደይክህልወካ ይኽእል እዩ ጅባኻ። ጥዕናኻ ተረኣኸ ምናልባት ጥዕናኻ እውን just terminally በቃ ኢል ተባሂሉ ንገዝኡ ኺድ ኢሉ ተፋነወ ሰብ እውን ክኸውን ይኽእል እዩ። በቃ ካንሰር ይሓሚም ዘሎ ድሕሪ ክንዲዚ ዓመታት ክትሞት ኢኻ ዝተባህሉ ሰባት እውን ኣለዉ። ካብዞም ዕውታት ድብለኩም ዘለኹ ሰባት። So at that time ግን ሓንቲ ኣማራፂ ጥራይ ስለ ደላቶም እታ ክገብርዋ ድኽእሉ ነገር ኩሉ ኣብቲ ደገ ደሎ ነገራት ከምቲ እሶም ድደልይዎ ነገር ስለ ደይኮነ ድሕግዞም ድረድኦም ማንም ሰብ እውን ስለ ደየለ ናብ ገዛኦም ማለት ናብ ገዛ ርእሶም ተመሊሶም they start from the end። ኣይፈልጥዎን እዮም ግን በቃ ክገብሮ ደሎም ሕጂ ዝፍለጥ ደሎ ናይ ዓወት ምስጢር ከም ምዃኑ ንሱ እሶም ግን ድገብርዎ ሓደ ነገር ተዳ ፈሊጦም ይኹን ከይፈለጥዎ ይኹን መፈፀምትኡ ርእዮም እዮም ድጅምሩ። They start from the end። ካብቲ መጨረሻ ክኾንዎ ዝደልዩ ሰብ ክበፅሕዎ ዝደልዩ ደረጃ በቃ ክቐምስዎ ዝደልዩ ሓጎስ ክርእይዎ ዝደልዩ ደስታ ጥዕንኦም ክምለሰሎም ደልዩ they start from the end። ብኣእምሮም በቃ እቲ ነገር ተወዲኦም እዮም ዝጅምሩ። So እዚ ነገር እዚ ምናልባት ንመብዛሕትና እውን ቻሌንጅ ድገብረና ንዓይ እውን ብጣዕሚ ቻሌንጅ ካብ ድገበረና ሓደ ነገር ተደኣ ኮይኑ ማለት ምሳኻ ድትስእ ምሳኻ ድድቅስ ኩሉ ግዜ ምሳኻ ደሎ ድኾነ ሪዛልት ኣሎ ድኾነ ውፅኢት ኣሎ። So እዚ ውፅኢት እዚ ግን ክትምልከቶ ከለኻ ትኽሕዶ ኢኻ ዘለኻ which is ካብ ምንታይ ኢኻ ትጅምር ኣለኻ? ካብ ኣእምሮኻ ብዝሰኣልካ ናይ መጨረሻ እዚ ኢልካ ትሓስቦ ሰብ ካብኡ ኢኻ ትትስእ ዘለኻ። So ካብዚ ክትጅምር ከለኻ ክትስእ ከለኻ ተረኣኻኻ ገንዘብ ዝበሃል የለን። ክትስእ ከለኻ ተረኣኻ ጥዕናኻ ናይ ብሓቂ ኣይተመለሰን ዘሎ ድኾነ ሕማም ኣብ ውሽጥኻ ኣሎ። ክሊር? ሪሌሽንሺፕ ክኾን ይኽእል ኤኒቲንግ ድኾነ ሽግር ኣሎ ኣብታ ደጋዊት ዓለም ድኾነ ትሪኦ ሽግር ኣሎ። So ንመብዛሕትና ክኸብደና ድኽእል ግን ከዓ በቃ ንህይወትና ቅርፂ ከትሕዛ ድኽእልን እቲ ንሕና እንደልዮ ዓወት ሒዝልና ክመፅእ ድኽእል ግን እቲ ዝዓበየ ነገር እንታይ እንተ ደኣ ኢልኩምኒ ኩሎም ዕውታት ሰባት ድተግብሮ ሓደ ነገር እንተ ደኣ ሃልዩ they start from the end። መጨረሽኡ ርኢኻ ኢኻ ክትጅምር ደለካ። ክሊር? So ምናልባት ከም ዝብለኩም ዘለኹ እታ ደጋዊት ዓለም ርኢ ከነብል ከለና እቲ ነገር እቲ ዝተፈፀመ ኣይኮነን፣ ዝተገበረ ኣይኮነን። ኣብ ኣእምሮ ጥራይ ተፈፂሙ ማለት ከዓ ኣብ ደጋዊት ዓለም ተፈፂሙ ማለት ኣይኮነን። ብኣእምሮኻ በቃ ኣነ ጥዕናኻ ድዩ፣ ቤተሰብካ ድዩ፣ ህይወትካ ድዩ፣ ከመይ ከም ድኸውን you can see it። ርኢኻ ክትመፅእ ትኽእል ኢኻ። ድሓር ምልስ ተበልካ ግን ድኾነ ሪዛልት የለን። ኣብቲ ሽዑ ሰዓት ኢኻ እታ ዝዓበየት ቻሌንጅ ተጋጥመካ። ክሊር? So at that time ኣነ ደይርስዖ ምልስ ኢለ ክሪኦ ከለኹ ህይወተይ ከምኡ ዓይነት ህይወት ደኣ ተኽእሉ ኣሎ። Which is ማንም ድሕግዘካ የለን፣ ድረድእካ የለን። ቁሊሕ ተበልካ ምናልባት ከምቶም ኣዕሩኽተይ ድነግሩ እንደለዉ መጀመርያ ዝሰርሖ ነበርኩ ፋርማሲ ሰርሐ ነይረ፣ ኣብ ኣክሱም መቐለ እውን ሰሪሐ ኣለኹ። እታ ድፈልጣ ነገር ንሳ እያ ነይራ። ግን ሓድሽ ህይወት ክትጅምር እንተ ደኣ ሓሲብካ፣ ድሓሸ ህይወት እንተ ደኣ ክትፈጥር ሓሲብካ፣ ኣቐዲምካ ኦፍ ኮርስ ትሪኦ ደጋዊ ዓለም እዩ። ትሪኦ መን ኣሎ ክሕግዘኒ ዝኽእል፣ መን ኣሎ ከምዚ ክገብረለይ ዝኽእል። So the first thing ኣነ ዝሓስቦ ነበርኩ ሓደ ነገር እንተ ደኣ ነይሩ፣ ማለት ከምቲ ኩሉ ሰብ ንኣፍሪቃ ኣረዳድኣ ድልዎ፣ ንዓይ እውን ዝኾነ ኣረዳድኣ ኣለና። ወይ እዚ ዓለም፣ እዚ ኣፍሪቃ፣ እዚ ሳልሳይ ዓለም እዩ። So እንታይ ክገብር ኣብዚ ደኣ እሞ? ናብ ኤሮጳ ወይ ናብ ኣሜሪካ ወይ ከዓ ናብ ካናዳ ክኸይድ ኣለኒ። ህይወተይ ክቕየር እንተ ደኣ ኮይኑ፣ በቃ ናብኡ ከይድ እምበር እዚ ትርጉም የብሉን። So መጀመርያ ኦፍ ኮርስ ኩላትና ከምቲ ንገብሮ ደጋዊት ዓለም ኢኻ ትርኢ። So the problem is እቲ ሽግር ድኸውን ደሎ ኣብቲ ደጋዊት ዓለም ወይ ኣብቲ ክሕግዙን እዮም ትብሎ ድሕግዘካ ሰብ ክትስእን ትኽእል ኢኻ። ክሊር? So ኣነ ከዓ ምፅእ ኢለ ክርኢ ክጅምር ከለኹ ማንም ልክዕ ከም ኣዕሩኽተይ ኣብዚ ደለዉ ዝስደደሎም ደሎ ሓደ 100 ዶላር ዝሰደለይ ሰብ የለን። ሓደ በቃ ሙሉእ ብሙሉእ ክሕግዘኒ ወይ ከዓ ናብቲ ኣነ ዝደልዮ ኤሮጳ፣ ናብቲ ኣነ ዝደልዮ ኣሜሪካ፣ ካናዳ ከእትወኒ እዩ ዝኽእል ሰብ ኢለ ተሓሰብኩ። ኖባዲ፣ ማንም የለን። ከምኡ ዓይነት ዓቕሚ ዘሎ ክገብር ዘይክእል ስለ ዝኾነ እምበር፣ በቃ ዓቕሚ ስለ ዘይብሉ እምበር ደይደሊ ሰብ የለን። ኦፍ ኮርስ ድልያለይ ሰባት ክህልዋ ይኽእላ ክኾና እየን። ግን ዓቕሚ የለን። ከምኡ ክግበር ዝኽእል ዓቕሚ የለን። So ተረኣኻ ሓደ ኣማራፂ ካንስል ኮይኑ ኣሎ። So እታ ሓንቲ ኣማራፂ ዝነበረትኒ በቃ ኣብ ኣክሱም ኣብ መቐለ ገለ ኮይነ ጀስት እታ ፈልጣ ፋርማሲ ኣደላ እሳ ጥራይ ክሰርሕ ይደለኒ። ግን ብኣ ከም ደይተሓልፈለይ፣ ብኣ ጥራይ ከም ደይወፃእኻ ይርደን ኣሎ። ምክንያቱ ፋርማሲ ኣይፈትዎን ኣነ። ክሊር ጋይስ? ማለት ደስ ይብለኒ ሰብ ክመፅእ ከሎ መድሃኒት ክትቦ ከለኻ፣ I like it። ናይ ብሓቂ ግን ውሽጠይ ኣትዩ ደስታ ሂብኒ፣ ናይ ብሓቂ ንሰባት ከገልግለሉ ደስ ዝብለኒ ሞያ ግን ኣይኮነን ነይሩ። ጀስት ብደሓን ሞያ ክምረፅ ከሎ ሞያ እዩ ነው፣ ኩላትና ንፈልጦ ኢና ሓቀይ። ማለት በዝሒ ፐርሰንት ሰብ ናይ ብሓቂ እሱ ድደልዮ ሞያ ዘይኮነ ደደልዮ ይድሕስ። ምክንያቱ ንፉዕ ተባሂሉ ፋርማሲ ምረፅ ከምዚ ግበር ንካልኦት ሰባት ኣብ ምምራፅ ኢኻ ትኸይድ። ክሊር? So that's why እሱ ደበገሶ ከዓ ኣብታ ደጋዊት ዓለም ክምልከት ከለኹ ተረኣኹ ጀስት ፋርማሲ ጥራይ ኣድላትኒ። ንሱ ከዓ ደስ ዝብል ነገር ኣይኮነን፣ ግን ኦልሞስት ዓመትን ገለን ኣከባቢ 2 ዓመት ግን ክሰርሐሉ ንኽእል። ኣብቲ ሽዑ ሰዓት ግን ዝኾነ ቅሳነት ኣይነበረንን። ማለት ዝኾነ ደስታ ድህበኒ፣ ናይ ብሓቂ ክሕግዞም ድደሊ ፋሚሊ ኣለውኒ፣ ንዕኦም ብኡ ገይረ ከም ድሕግዞም ደስታ ሂብኒ ድሰርሖ ነገር ኣይኮነን። ምክንያቱ ኦልሞስት 8 ሰዓት ትሰርሕ፣ ብድሕሪኡ እውን 12 ሰዓታት ክሰርሕ እንተ ደኣ ኣሊኑ ኦቨርታይም ሰርሕ፣ እቲ ገንዘብ ግን ተኣኪቡ ተኣኪቡ ተረኣኾ ምንም ንዓይ ኣይኮነን፣ ንስድራይ ኣይኮነን፣ ንዓይ እውን ደኣኽለኒ ኣይኮነን። ካብ ክራይ ገዛ ካብ ቀለብ ድሓልፍ ነገር ኣይኮነን። So በቃ ኣብቲ ህይወት እቲ ኦልሞስት 2 ዓመት ሙሉእ የብለኩም ዘለኹ። It's not easy። ኣብቲ ከምኡ ዓይነት ህይወት ክኸይድ በቃ ተመሳሳሊ ደሞዝ እዩ። ኣይነግረኩምን እየ ደሓን ክንደይ ምዃኑ እቲ ደሞዝ። ተመሳሳሊ ዓይነት ደሞዝ እዩ። በቃ ደስታኻ ማለት ኪድ ኢልካ ንስድራኻ ከምዚ ክትገብረሉ ደይትኽእል። ግደፎ እሞ ንስድራኻ ወላ ኣፍቃሪት ሃልያትካ ገለ ድራር ክትጋብዛ እንተ ደሊኻ ከቢድ እዩ። ገዛኻ ኢኻ ትፅዋዕ። ከምኡ ዓይነት ደሞዝ ተዳሃሊካ ኣይነበረትንን ግን ሸው ንዓይ። So ማለት ከምዚ ድሌታትካ ከተማልአሉ ትኽእል ነገር ኣይኮነን። ድሓር ኣብኡ ሰዓት I was thinking፣ በቃ ይሓስብ ነይረ፣ እንታይ ካብዚ ህይወት እዚ ክወፅእ ኣለኒ። ንክወፅእ ከዓ ማንም ድሕግዘኒ የለን። ንርእዮ ማለት ንኤሮጳ ክኸይድ፣ ንኣሜሪካ ክኸይድ፣ ንካናዳ ከዓ ሓደ 100 ዶላር ኣሚኑ ዝሰደለይ ፕሮሰስ ገይሩ እንድወስደኒ ሰብ ከዓ የለን። So እንታይ ክገብር ኣብ ድሎ ነበርኩ ሰዓት ማለት የፅንዕ ነይረ። ዕዉታት ሰባት እንታይ እዩ ደዕውቶም? ብኸመይ ሰብ ዕዉት ዝኸውን? እንታይ ዓይነት ነገራት ከተግብር ከሎ እዩ? ወይ ቅርፂ ናይ ዕዉታት ሰባት ዝበሃሉ ህይወቶም እንታይ ዓይነት ቅርፂ እዩ ዘለዎም ኢለ ክሓስብ ምን ጀመርኩ ከዓኒ መፅሓፍቲ ከንብብ፣ ናይ ሰባት ዶክመንታሪ ክርኢ፣ ዝተፈላለዩ ነገራት ክገብር ጀሚረ። So ኣብቲ ሰዓት እቲ ከዓኒ ከቢድ እዩ ነይሩ ኩነታት። ብፍላይ መቐለ እዚ ሕጂ ዝነበረት ግዜ ስለ ትፈልጦ ዝጅመረሉ ዝነበረ ሰዓት ከቢድ እዩ ነይሩ ከምኡ ዓይነት ሪሶርስ ንምርካብ። ማለት ብቐሊሉ ኢንተርነት ከፊትካ የለን ኢንተርነት። ማለት ኩናት ነይሩ፣ ገለ ነይሩ፣ ሕድሕድ ኩናት ስለ ዝነበረ it was hard። ድሓር ግን በቃ ገለ ሰብ መፅሓፍ ኣምፅለይ፣ ኣብቲ ፋርማሲ ስለ ዝነበርኩ ዝፈልጦም ሰባት ኣሎ፣ መፅሓፍ ኣምፅለይ ገለ ይገብሩ። ድሓር ናይ መብዛሕትኦም እዞም ዝብለኩም ዘለኹ ሰባት ክሪኦም ከለኹ ዝኾነ ሓደ ደመሳስሎም ነገር ኣሎ። Which is ሕጂ ዝብለኩም ዘለኹ they start from the end። እቲ ሕጂ ዘሎ ነገር ኣይንታዮምን እዩ ኣሎ ኦፍ ኮርስ፣ ግን እቲ ሕጂ ደጋጥም ዘሎ ህይወቶም ናይ መጨረሻ ኣማራፂኦም ወዲኦም ካብኡ ድሕግዞም ሰብ የለን ማለት ደኣ እምበር ናይ መጨረሻ ምዃኑ ግን ኩሎም ማለት ኣይብልዎን እዮም። ናይ መጨረሻ ኢሎም ኣይሓስቡን እዮም። They start from the end። ድኾነ ድረኣዮም ነገር ኣሎ። ድሕሪ 5 ዓመት ድዩ፣ ድሕሪ 1 ዓመት ድዩ፣ ድሕሪ 2 ዓመት ድዩ፣ 10 ኢሎም ደቐምጥዎ ኣብ ኣእምሮኦም ድኾነ ዓይነት ሕልሚ ኣሎ። ኣዛ ታይም ድኾነት ሓንቲ ጓል መፅያ ከምኡታት ዳበልኩ ከለኹ ኣጋጣሚ ኮይኑ እዚ ሕጂ ዘለናዮ ኣዳራሽ ወይ ሕጂ ዘለናዮ ፍሎር ማለት ብዛዕባ ዳዊት ድሪምስ ክትነግረኒ ጀሚራ። ትኣትዎ ከለኹም ተዳሪኹም መፅሓፍ ኣምፂኣትለይ ትልቅ ልማለይ ንብል መፅሓፍ ኣለዎ ትነግረኒ ብዙሕ ነገራት ትግበር። So ናቱ ህይወት እንተረኣኾ the same ከምኡ እዩ። ብዙሕ ክሳራ ኣጋጢሞ፣ ካብ ኤርትራ ተባሪሩ መፂኡ፣ ብዙሕ ብዙሕ ነገራት ኣብ ህይወቱ ኣጋጢሞ። ግን ዝኾነ ሰዓት እንታይ ገይረ ይብል፣ ሓንቲ ናይ ሕልሚ ካርድ ወሲዱ በቃ ናይ ህይወትን ዓወትን ምስጢራት ንሙሉእ ኣፍሪቃን ኢትዮጵያን ብምክፋል ጀስት 1 ሚልዮን ዶላር፣ 1 ሚልዮን ብር ክረክብ እየ ኢሉ ዝኾነት ሕልሚ ውፅኡ። ገና ከምኡ ክብል ከሎ ክሳራ እዩ ነይሩ፣ 5 ሚልዮን ክሳራ እዩ ነይሩ። So ተዕለኒ እታ ጓል ትነግረኒ፣ It was interesting ማለት ምስቶም ኣነ ሎም ድነበርኩ ሰባት ከዓኒ ልክዕ ምስኦም ድዛመድ ዓይነት ህይወት እዩ ደለዎም። So ኣብቲ ሰዓት እቲ ናይ ኩሎም ናይ በዓል ናፖሊን ሂል በልዎ፣ ናይ ዝተፈላለዩ ድነበሩ ፐርሰናል ዴቨሎፕመንት ብፍላይ ድነበሩ ሰባት፣ ናይ በዓል ኦፕራ በልዎ፣ ብፍላይ ካብ ድምስጠንን ድብሎ ነበርኩ ታሪክ ከዓኒ ናይ ኦፕራ እዩ። So እቲ ዓይነት መከራ እንዳሓለፈት ማለት ቀሊል ኣይኮነን እንዳሕለፈቶ ህይወት። 9 ዓመት ሙሉእ፣ ክሳብ 9 ዓመት ኣብ ዝተፈላለየ ቀረባ ዝበሃሉ ቤተሰብ ተደፊራ፣ ኣብ 14 ዕድሚኣ ቆልዓ ወሊዳ፣ ግን ቆልዓ ኻኒ ኣብ 2 ወርሒ፣ ኣብ 2 ሰሙን ሞይትዋ። It's not ቀሊል ነገር ኣይኮነን። እዛ ሕጂ ንሪኣ ዘለና ኦፕራ ኢና ንሪኣ ዘለና። So ንሕና ንፈልጣ ንኦፕራ ሕጂ ማለት እዚ ሕጂ ክንሪኣ ከለና ንኩሉ ሰብ ክትሕግዝ ከላ፣ ሾው ከተዳሉ ከላ ንሪኣ ንኦፕራ ሕጂ እዩ። ኦፕራ ግን መዓስ እያ ህይወታ ሪኣታ ኢልና ከጽንዖ ምስ ጀመርኩ ግን ኣብቲ ሽዑ ዝነበረ መከራ፣ ኣብቲ ሽዑ ዝነበረ ሽግር እንዳሓለፈት ከላ ሽዑ እየ ነዚ ህይወት እዚ ዝሪኦ ነይረ ትብል ነይራ። Clear guys? Which is በቃ starting from the end ዝብለኩም ዘለኹ፣ በቃ ካብ መጨረሻ you have to start። ካብዚ ሕጂ ዘለካ ህይወት ዘይኮነ ድኾነ ዝረኣየካ ህይወት ኣሎ፣ ድኾነ ትምንዮ ህይወት ኣሎ። So you have to start with that። ኩሎም ዕዉታት ዝገብሮ ሰባት ዳጽናዕኩም ዳረኣኹም ክኸይድ ከለኹ በቃ ደመሳስሎም ሓደ ነገር ተዳሃሊ they start from the end፣ ካብ መጨረሻ እዮም ዝጅምሩ። Clear? ስለዚ እዚ ንኸነተግብር ግን ኣብ ኣእምሮና ድኾነ ድፍረት ኣድልዮ እዩ። ኣብ ኣእምሮና ድኾነ ድረኣየና ነገር ክህሉ እንተ ደኣ ኮይኑ ንማንም ሰብ ኣይረኣዮን እዩ። ንኻልእ ሰብ ንዓኻ ጥራይ ድረኣየካ፣ ንማንም እዚ ኢልካ ገሊጽካ ከተብርሀሉ ይደልን ኢኻ። ንዓኻ ግን ድኾነ ግልጽ ኢሉ ድረኣየካ ህይወት ኣሎ። እዚ ህይወተይ ከምዚ ክኸውን እየ ትብሎ ኣሎ። ከምኡ ንክኸውን ግን ከም ዝብለኩም ዘለኹ ናይ ገንዘብ ሽግር ክሳብ ደጋጥመካ፣ ክሳብ በቃ ልብኻ ጠፊእካ ሓመድካ ክሳብ ትስሕን ግን ክትጽበዮ የብልካን። You can do it now። Clear guys? ወይ ከምኡ ኣጋጢምና እንተ ደኣ ኮይኑ እታ ፖይንት እቲኣ ረኺብና፣ of course እቲ ህይወት እቲ ክንስእለሉ ንኽእል መንገድታት ክህሉ ይኽእል ይኸውን። ግን ኣብ ከምኡ ግድነት እውን ክንኣቱ ይኮነን። We have to see something። ንሕና በቃ ህይወትና እዚ መጨረሽኡ ከም ዘይኮነን ኣብ መጨረሻ ኸኣ እዚ ዓይነት ህይወት ክህልወኒ ኢልና ክንምነ ክንክእል ኣለና። ክንምነ ጥራይ ዘይኮነን ጽቡቅ ገይሩ ፒክቸር ክህልወና ክኽእል ኣሎ። እታ ሓንቲ ንዓና ንደቂ ሰባት ጥራይ ተዋህበትና ናጽነት እንታይ እያ እንተ ደኣ ኢልኩምኒ፣ ንዓና ዝተዋህበና ዓበየ ጊፍት እንታይ እንተ ደኣ ኢልኩምኒ፣ ናይ ምሕሳብ ክእለትና፣ ኢማጂን ናይ ምግባር ክእለትና፣ እዚ ሕጂ ዘሎ ሪያሊቲ ትኽሕዶ ማለት ኣይኮነን። ነዚ ሕጂ ዘሎ ሪያሊቲ ንምቕያር ግን we can see ብኣእምሮና ህይወትና ኣበይ ከም ንበጽሕ፣ እንታይ ከም ንመስል ክንሪኦ ንኽእል ኢና። Clear? So ኣብቲ ከምኡ ትገብረሉ ሰዓት ናብ ኬድካያ ዘይትፈልጥ ቦታ ኢኻ ትኸይድ ዘለኻ፣ ኮንካያ ዘይትፈልጥ መንነት ኢኻ ትላበስ ዘለኻ። በቃ እቲ ትደልዮ ዘለኻ ላይፍ ክትምስርት ክትጅምር ከለኻ ነዚ ብዚ ዘሎ መንነት ሙሉእ ብሙሉእ ኢኻ ክትልውጦ ዘለካ። Clear? ነዛ ሕጂ ሪያሊቲ ፈጢሩ ዘሎ፣ ነዛ ሕጂ ኮንካያ ዘለኺ ህይወት ኮይና ደላ መንነት ሓድሽ መንነት ኢኻ ክትፈጥርላ። So at that time ብዙሕ ቻሌንጅ እዩ ደጋጥም። Clear? ብዙሕ ቻሌንጅ እዩ ደጋጥም። Which is ንኣብነት ንዓይ ከምቲ ድብለኩም ዘለኹ ሓንቲ ትረኣየኒ ዓለም ንሳ እያ። እዛ ኣነ በቃ ከምዚ ክገብር እየ። Which is ሕጂ ዘለኹ ህይወት ብኸፊሉ ይረኣየኒ ነይሩ። በቃ ከምዚ ክገብር እየ፣ ናይ ህይወትን ዓወትን ምስጢራት ኣሰልጣኒ ክኾን እየ፣ እቲ ክገብር እየ። ከምኡ ማለት ትመፀኒ ነይሩ። So እንታይ ነይሩ ሽዑ ሰዓት ሕልምኻ እንተ ኢልኩምኒ፣ I didn't know፣ ዝፈልጦ ኣይነበረንን። ማለት ደስ ዝብለኒ እዩ ፐርሰናል ዴቨሎፕመንት። እዚ ሕጂ ዝገብሮ ዘለኹ፣ እዚ ሕጂ ኮይነዮ ዘለኹ ደስ ዝብለኒ እዩ ላይፍ ኮች ምዃን። ካልእ ግን ብዙሕ ነገራት ነይሩ። ድኳን ዶ ተኸፈትኩ ሓይሽ፣ ፋርማሲ ዶ ተዕበኹ ሓይሽ። ምኽንያቱ እንደኾነ ኣብ ጥቓኻ ዘሎ ሰብ ስለ ትርኢ፣ ናትካ መጨረሻ ካብ ውሽጢ እንተ ደይ ተበጊሱ፣ ካብ ውሽጥኻ እንተ ደይ ርኢኻ ኣብ ከባቢኻ ዘለዉ ሰባት ንኽትመስልን፣ ምናልባት ሓደ ሰብ ብፋርማሲ እንተ ደኣ ድዕወት ሃልዩ፣ ኣነ ኸ ፋርማሲ ስለ ደብርስ ፋርማሲ ዶ ክኾን? ደጋዊት ዓለም ኢኻ ደኣ ትርኢ እምበር ኖት ውሽጥኻ ኣይትርእን ኢኻ። Clear? So that's why መጀመርያ ብዙሕ ነይሩ፣ ሕልምታተይ ብዙሕ ነይሩ። ከም ዝብለኩም ዘለኹ ንደገ ምኻድ፣ ኣብ ደገ ኸድካ ትምህርቲ ምቕጻል፣ ኣብኡ ኸድካ ብምቕጻል ከኣ ንዝተፈላለዩ በቃ ፋርማሲ ምኽፋት፣ ብደሓሸ መንገዲ ምንቅስቓስ፣ ኣብዚ መጺኻ ቢዝነስ ምኽፋት፣ ብዙሕ ነገራት እዩ ናብታ ደጋዊት ዓለም ክንምልከት ከለና፣ ወይ ከኣ እቲ ንሕና እንደልዮ ዓይነት ዓለም ንኽንስእል ክንሓስብ ክንጅምር ከለና ብዙሕ መንገድታት እዩ ድረኣየና። ባት ድኾነ ደይከሓድ ግን ኣብ ውሽጥና ተመሊስና ምሳና ሪዞኔት ዝገብር፣ ምስ ውሽጥና በቃ ደንገብግበና፣ ለይትን መዓልትን እንተሰራሕና ደይደኽመና፣ ማንም በቃ መጺኡ እንተ ደይከፍለና እውን ብዘይ ምንም ሽግር ንሰርሖ ነገር ግን there is something ኣብ ውሽጥና ድኾነ ነገር ክንረክብ ክንክእል ኣለና። Clear? ምኽንያቱ እዚ ኢንቪዥን ንገብሮ ዘለና፣ እዚ ንምልከቶ ንሪኦ ዘለና ህይወት ጽባሕ ንግሆ ሙሉእ ህይወትና ንሱ እዩ ክቆጻጸሮ፣ ሙሉእ ህይወትና ንዑ ኢና ኢንቨስት ክንገብረሉ። So at this time ኣብ ከምዚ ዓይነት እንታይ ድበሃል ክንከይድ ከለና፣ እታ ንደልያ ዓለም ክንስእላ ከለና we have to start from ካብ ውሽጢ ክንጅምር ክንክእል፣ ካብ ደገ ኣይኮነን። Clear? ኢንቪዥን ክንገብራ ክንጅምር ከለና፣ ክንሪኦ ከለና መጨረሹ ኢና ንሪኦ። እቲ መጨረሽታ ንሪኦ ግን ካበይ ክብገስ ክኽእል ኣሎ? ካብ ውሽጢ እምበር ካብ ደገ ክብገስ የብሉን። So ብፍላይ ኣብዚ ሕጂ ሰዓት there is no best time ዝበሃል ነገር የለን። ሕጂ እታ ቤስት ታይም ድላትና። At this time መንእሰያት ኢና ዘለና፣ ዕድሜና ደሓን እዩ ዘሎ። We have በቃ እሳ ቅድሚ ምርካብና፣ እቲ ኢንቪዥን ንገብሮ መጨረሻ እዚ ንብሎ ላይፍ ቅድሚ ምርካብና፣ ኣብ ከምዚ ዓይነት ሰሚናር ክካየድ ከሎ ዲና ክንከይድ ዘለና? ዝተፈላለየ መፅሓፍቲ ዲና፣ ኤግዚቢሽን ክካየድ፣ ኤኒቲንግ ብዙሕ ነገራት ክብል ከሎ ኤክስፕሎር ክንገብር ክንክእል ኣለና። We have to go anywhere። ውሽጥና ድሌታትና እንታይ ምዃኑ ንምፍላጥ። ክሊር? ምክንያቱ እዚ ዓይነት ላይፍ ካብ መጨረሻ ጀሚርና እንተ ደኣ ነዚ ዓይነት ላይፍ ክንስእል ኮይና we need to have something። ናተይ ሕልሚ ኣለኒ ወይ ከዓ እዚ እዩ ትብልዎ ምስ ውሽጥኹም ድኸይድ ለይትን መዓልትን በቃ ንሱ እንተትኾኑ ደስ ኢልኩም ድማርኸኩም ደስ እንዳበለካ ትገብሮ በቃ ንዕኡ ኢድካ ትህበሉ ሙሉእ ህይወትካ ከዓ ንዕኡ ትውፍየሉ። ንዕኡ መጀመርያ ክንረክብ ክንክእል ኣለና። ንዑ ምስ ረኸብና ከዓኒ ህይወትና ሙሉእ ኣብቲ ነገር እቲ ኢንቨስት ብምግባር ካብ መጨረሻ ክንጅምር ንኽእል ኢና። ክሊር? መጀመርያ ድሓተኩም ወይ ኩሎም ዘለዎም እዞም ድለኩም ዘለኹ ሰባት እንታይ እያ እታ ሓንቲ ናቶም ብልጫ ወይ ከዓ እታ ድጅምሩላ እንታይ እያ እንተ ደኣ ኢልኩምኒ፣ they start from the end። እቲ ካብ መጨረሻ ድጅምሩሉ ግን ካብ ውሽጢ ድተበገሰ እዩ። ካብ ውሽጢ በቃ ድዝውሮም፣ ካብ ውሽጢ ብንግኡ ክትስኡ ከለዉ ሙሉእ ሓጎስ ድህቦም። ብንግኡ ተሲእካ በቃ ብዛዕባኡ ጥራይ ትሓስብ፣ ብዛዕባኡ ጥራይ ተንብብ። ኤኒቲንግ ኩሉ ነገራት ምስ ዝተኣሳሰረ ነገር ዋዛት ውሽጥና ድኾነ ድብለና ነገር ኣሎ። ስምዒታትና ማለት እዚ ናይ ግሊ ጉዳይ እዩ፣ ናይ ስምዒት ጉዳይ እዩ። እንታይ እዩ ደስ ዝብለና ንዓና? What do you want? ድሌታተይ እንታይ እዩ? ኣበይ ክበፅሕ ደሊ? እንታይ ክኸውን ደሊ? እዚ ንኸይንቕበሎ ዝገብረና ደሎ ሓደ ነገር ኣሎ። ሕልሚ ስለ ዘይብልና ኣይኮነን። ማለት ኣብዚ ተራኺብና ዘለና ኦፍ ኮርስ ኩላትና ዝኾነ ሕልሚ ስለ ዘለና እዩ ኣይኮነን። There is something ከዓ ቢዮንድ ዛት ድኸይድ ናይ ብሓቂ ምሳና ሪዞኔት ምስ ውሽጥና ድኸይድ ዝወሃሃድ ምስ ውሽጥና ድኾነ ነገር ኣሎ። ነቲ ነገር እቲ ግን ንኸይነተግብሮ ወይ ንዕኡ ንኸይንጅምሮ ናብኡ ንኸይነስተብል ግን ድኾነ ሓደ ድሓዘና ነገር ኣሎ። ድኾነ ሓደ ድኸልከለና ነገር ኣሎ። እቲ ድኸልከለና ነገር ከ እንታይ እንተ ደኣ ኢልኩምኒ፣ እቲ ነገር እቲ ክንገብሮ ከም ንኽእል እምነት የብልናን። ወይ እቲ ነገር እቲ ክገብሮ እየ ዝኽእል ድብል ከዓኒ ድኾነ ካብ ውሽጥና ወኒ ኣለና ክገብሮ እየ፣ ግን ወንኻ ደቕህም ድኾነ ኣብታ ደጋዊት ዓለም ትሪኦ ኣይትኽእልን ኢኻ ድብለካ ወይ ከዓ ኣይክእልን እየ ኢልካ ድገደፍክያ። There is something clear guys። እሱ ተለይ ኮይኑ ዘትርፈና ደሎ እምበር ኩሉ ሰብ ሕልሙ ኣብ ጠረጴዛ ኣቐሚጡ ካልእ ህይወት እዩ ድነብር ደሎ። ግን ኣብታ ኣብ ጠረጴዛ ኣቐምጥ ኣቢልና ዘለና ሕልሚ ክንምለስ እንተ ደኣ ክኢልና ግን ናይ ብሓቂ ንዕኡ ንምትግባር ዘኽእለና ብሉፅ ብቕዓት ከም ደለና እንተ ደኣ ተረዲእና ግን ካብቲ መጨረሻ ህይወትና ከምዚ ክኸውን እዩ ንብሎ። ካብኡ ክንጅምር ንኽእል ኢና። ክሊር ጋይስ? ተኸልኪልና ደሎ ከም ዝብለኩም ደለኹ ጀስት ነቲ ነገር እቲ ደይምእማንና እዩ። እቲ ነገር እቲ ኦይ ንዓይ ንብሎ ስለ ድኾንና እዩ እምበር ስምዒታትና ንኽሕባእ ገይርዎ ደሎ ከም ደይ ንኽእል ጌርና ደሎ ሓደ ነገር ተዳህሊ ዝድብለኩም ደለኹ በቃ ኣይክእልን እየ ድብል እምነት እዩ። ክሊር? ሶ መጨረሻ ክትጅምር ክትሓስብ ከለኻ ነቲ ነገር እቲ ክትገብሮ ከም ትኽእል ብውሽጥኻ እምነት እንተዘይሃልዩ ካብ ውሽጢ እተበገሰ እንተዘይኮይኑ ሽዑ እዩ ዓወት ደምልጠካ። ክሊር? ምክንያቱ ኩሉ ግዜ ዓወት እንታይ ኢና ንብሎ? ዓወት is success is the progressive realization of worthy idea ይበሃል። ዓወት ክበሃል ከሎ በቃ ብቐጻልነት እንዳተገለጸልካ እንዳበርሀልካ ቀስ ብቐስ ናብ ሪያሊቲ እንዳተቀየረ ናይ ሓደ ብኣእምሮኻ ትሓስቦ ክቡር ሓሳብ እዩ ወይ ብኣእምሮኻ ትሕዞ ክቡር ድኾነ ጎል እዩ። ብቐጻልነት ቀስ እንዳበለ እንዳተገለጸልካ ዝኸይድ እዩ። ስቴፕ ባይ ስቴፕ እንዳበርሀልካ ጀስት ብራይት እንዳኾነ ትትንክፎ ነገር እዩ። እሱ ከም ምዃኑ ዓወት እንተዘይተረዲእና ግን which is ብቐሊሉ ክንዘራረብ ከለና ዓወት ክንብል ከለና እንታይ ኢና ንብሎ? ኣበይ ከም ዘለኻ ምፍላጥ፣ ናበይ ከም ትኸይድ ምውሳን፣ ካብ ዘለኻ ተሲእካ ናብቲ ትደልዮ ምኻድ እዩ። ክሊር? ሶ ዘለናዮ ንኸይንውስንን ኢንድ ናትና ከዓኒ ካብ መጨረሻ ንኸይንጅምርን ድገብረና ደሎ ሓደ ነገር ከኣ ኣሎ። ብፍላይ ብቐዳማይ ኣይ ቲንክ ንዘራረበሉ ነርና። ናትና ናይ ሕብረተሰብና ሓደ ሽግር እዩ ድብለኩም ዝነበርኩ ኢስ ኮንፎርሚቲ ወይ ከዓ ምምስሳል እዩ። ሶ ንሱ ደምፅኦ ምምስሳል ደምፅኦ ሽግር ከዓ ነቲ ስኻ ትደልዮ ህይወት ካብ መጨረሻ ርኢኻ ንኸይትብገስ እዩ ዝገብረካ። ክሊር? ሶ ማን ሰርች ፎር ሂምሰልፍ ድብል ሃሊዌል ዝበሃል ሰብኣይ ዝፀሓፎ ኢለኩም ነይረ እቲ ፅሑፍ። እንታይ ድብል ኣብ ናይዚ ሕጂ ዘሎ ሕብረተሰብና ሽግር ሰብ በቃ ደፊሩ ሕልመይ ክነብር ኢሉ ድፍረት ስኢኑ ወይ ከዓ ፈሪሑ ደይኮነ እቲ ዝዓበየ ደሸግር ደሎ ሓደ ሽግር እንታይ እዩ እንተ ደኣ ኢልኩምኒ ኢስ ኮንፎርሚቲ ድብል ወይ ከዓ ምምስሳል እዩ። ምስ ምንታይ ኢኻ ትመሳሰል? በቃ ምስቲ ከባቢኻ ምስቲ ደሎ ኣብ ጥቓኻ ደሎ ሰብ ወይ ከዓ ምስ ሕብረተሰብካ ኢኻ ትመሳሰል። መጀመርያ ንክመሳሰል ሓደ ድገበር እንተ ደኣ ኮይኑ ኣዕሩኽተይ ሪኦም ኣለኹ 100 ዶላር ዝሰደደሎም ኣሎ ንደጊኦም ድኸዱ ኣለዉ። ሶ ኣነ ከዓኒ 100 ዶላር ዝሰደለይ ሰብ ክደሊ ክኽእል ኣለኒ፣ ፕሮሰስ ክገብር ኣለኒ፣ ክወፅእ ክኽእል ኣለኒ። ክሊር? ሶ ፕሮሰስ ምግባር ምውፃእ 100 ዶላር ሰብ ክሕግዘካ ፀገም እዩ። እሱ ይኮንኩን ብለኩም ዘለኹ። ፎር ዘ ታይም ቢንግ ክትገብሮ ትኽእል ነገር እዩ። ግን ናይ ብሓቂ ካብ ውሽጥኻ ደሊኻ እታ ነገር እቲኣ እንተ ደኣ ኣሚንካ ዘይከድካሉ ኣበይ ከም ዘለኻ ፈቲሽካ ናይ ብሓቂ ይደልየኒ እዚ ነገር እዚ መጨረሻ ይከንሱ ድዩ ናብኡ ዲኻ ከይድ ድደሊ ኢልካ እንተ ደኣ ሓሲብካሉ ግን ምምስሳልካ ይተርፍ እዩ። ክሊር? ምምስሳል ደምፅኦ ጠንቅኻ ብቐዳማይ ፅቡቅ ጌርና ንርኢ ነርና። ኣብ ውድድር ዓለም ትኣቱ እቲ ንስኻ ትደልዮ ህይወት በቃ ናይ ብሓቂ ከም ትረኽቦ፣ ከም ትነብሮ ደይ ክትኣምን ትኽእል። እሱ ጥራይ ምዃኑ ዕጫኻ ኣብ ህይወትካ ንሳ እንተደይ ሰሊጣትካ፣ ማዕረ ምስ ህይወትካ እውን ከተተሓዞ ትኽእል ኢኻ። ሜይቢ ፕሮሰስካ እንተደይ ሰሊጥካ፣ ሜይቢ ዝኾነ ካልእ ሰብ ዝረኣኻዮ ነገር ክገብሮ ኢልካ ትሓስብ እንተ ደኣ ኮንካ፣ ካብኣ ወፃኢ በቃ ካልእ ህይወት የብለይን ክንብል ንኽእል ኢና። Which is ኣነ ዝበልኮ ነገር እዩ። በቃ ድሕግዘኒ ሰብ የለን፣ ሓደ ፕሮሰስ ድገብረለ የለ፣ ከምዚ የለ፣ በቃ ኣኺልዎ እዩ ህይወተይ ዝበልኩሉ ሰዓት ነይሩ እዩ። ማንም ድሕግዘኒ የለን፣ ማንም ቁሊሕ ኢሉ ድርእየካ፣ በቃ እዚ እኮ እዩ ህይወት ናብ ምምራር ትኣቱ። ንሱ ጥራይ ከይኣክል ከዓኒ ኣብ ከባቢኻ ዘለዉ ሰባት ጽቡቕ ደይኮንካ ትምነየሎም፣ በቃ ብናቶም ጽቡቕ ሕርር ኢኻ ትብል። ማማ ትነግረኩም ነይራ ሓቀይ ፈቐዳዋይ ፕሮሰስ ሰሊጡ ሓደ ሰብ ንኣብነት ወይ መሓዛኻ ክትኮን ትኽእል ወይ ዓርክኻ ወይ ካልእ ትፈልጦ ሰብ ክኾን ይኽእል። ከይድካ ክሰልጦ ከሎ እንኳ ሓጎሶ፣ እንኳ ሓጎሰኩም ኢልካ ኩሉ ሰብ ተኣኪቡ ይደፋኖ። ንገዛኻ ክትከይድ ከለኻ ግን ማለት እዩ፣ ናብ ገዛኻ ኮፍ ምስ በልካ ግን ይነው እዩ። ኮፍ ኢልካ እንታይ ገይረ እዩ ዝፈጣሪ ድሕሪ መፅያ ኣነ ብዚ 5 ዓመት ገይረስ ኣይኮነን፣ 5 ዓመት ሙሉ ገይረስ ንሳ ገዲፋትኒ ክትከይድ እንታይ ቁርሱስ ዕድል እዩ ዘለኒ። ድሓር በቃ ንሱ ይኸውን ደርፍኻ፣ ካልእ ደርፊ ትደርፍን ኢኻ። ኣሕ በቃ ኣነ ኣኺልኒ ድዩ እንታይ መዓት እዩ ወደይ ሲልካ እኮ እዩ። ኩሉ ሰብ መመፂኡ ዝገገዲፍኒ ኸይድ ናይ በቃ ኣይኮነለይን። ኣነ ብቀደም ኮነ እኮ ስቕ ኢልካ እኮ እዩ ደርፊ ትቕየር ሽዑ ናትካ ደርፊ ይኹን ውሽጥኻ ደርፎ ኣለኻ። ክሊር ጋይስ? ማንም ሰብ ኣይፈልጦን እዩ። ማንም ሰብ ኣብቲ ደጋዊት ዓለም ዘሎ ጀስት ፍሸኽጠኻ ጥራይ ድርኢ፣ ካልእ ነገር ካይርእን እዩ። ግን ብውሽጥኻ you know it ትብሎ ነገር ትፈልጥ ኢኻ። በቃ ኣነ ዝኾነ ትድረፍ ደርፊ ኣላ ብውሽጥኻ ኮይና፣ ኣነ እኮ ኣይኮነለይን ስቕ ኢልካ እኮ እዚ ዓዲ እዚ ገዲፈን ኣነ እኮ ከይደን በዓል ክስቶ ወይ ወይ ሳምቲንግ። ክሊር ጋይስ? ሶ ብፍላይ ከዓ እዚ ሽግር እዚ ደምፅእ ዘሎ ሓደ ነገር ከም ዘሎ ኮንፊርም ምግባር እዩ። በቃ መጻኢኻ ባዕልኻ ደይምስኣል ወይ ከዓ መጨረሻኻ ኣቐዲምካ ስኻ ስኢልካ ደይምኻድ እዩ እቲ ዓብዪ ሽግር ደምፅእ ዘሎ፣ ኮንፎርም ምግባር እዩ። ሶ እሱ ከይኣክል ከዓኒ ከምዚ ደይ ትገብር ተደኣ ኮንካ፣ ንኣብነት ናይ ቀደም ካሴት ነይሩ ሓቀይ፣ ካሴት ናይ ቀደም እዚ ዘን ተኣሽሙ ተተበቲኻ በዚ ማልቶ ቢልካ ተብላ። ክሊር? ሶ ብዙሕ ዕድላት ከለካ፣ መዓታይ ዝበሃላት ከለካ፣ ዋላ ደሓን ከምዚ ክገብር እዩ ተስፋ እንዳመፀ ከለኻ ኣብ መንጎ ንኣብነት እንተ ደኣ ተበጢሳት እያ እንታይ ጌርካ ኣዝማልቶ ጌርካ ኢኻ ትዕርያ ኣይኮነን? ምሳኻ ካልእ ሓድሽ ህይወት ክትነብር እንዳኸኣልካ ከምዚ ድብለኩም ዘለኹ ባዕልኻ ደስ ዝብለካ ህይወት ኢንቪዥን ክትገብሮ እዚኣ ዋላ ሰሚዕካ ከምኡ ክገብር ኢልካ እንዳሓሰብካ ከለኻ ግን ኪድ ምስ በልካ ካብ ምስ ውሽጥኻ ዕላል ትጅምር። ውሽጥኻ ሽዑ ተበቲኻ ኣላ እዛ ደርፊ እዚኣ ትቕይራ ሓሲብካ ኣለኻ፣ ኢንቪዥን ትገብሮ ነገር ኣሎ። ንምንታይ ንሱ ክንገብር ከም ደይንኽእል እየ ድነግረኩም ዘለኹ። ክሊር? ትሕዝኑ ኣለኹም? ማለት እቲ ናትና ድሌታትና መጨረሻ እዚ ኢልና ንኸይንርኢ ድገብረና ዘሎ። ሶ እዛ ድብለኩም ዘለኹ ትበትካ ማለት በቃ እዚ ይኮነን ካብ ሕጂ እኒኦ እዚ እየ ድነብር ኢልካ ብትኽ ተብሎ። ድሓር ግን ውሽጥኻ በቃ ዝኾነ ኣዝማልቶ ኣለዎ፣ ናይ ባዕሉ ኣዝማልቶ ኣእምሮኻ። ቺዝ ኣብዚ ንዛረበሉ ፓራዳይም ዝበሃል ወይ ከዓ ብውሽጥና ዘሎ ናይ ኣተሓሳስባ ናይ ስምዒታትና ናይ ልምድታትና ድምር ዝኾነ ብውሽጥና ዳሃነፅናዮ መንነት ኣሎ። ካብኡ ዲታች ክንገብር ተዘይክኢልና ከምዚ ብንግኡ ተስዩ ምስ ኣዝማልቶ የጣብቐልካ። ፅቡቕ እኮ እዩ ትማሊ ድበሎ ካልድ ከምዚ ዝተባሃልናዮ እኮ እታ መፅሓፍ ደንበብካ እኮ ደሓን ነይራ፣ ግን ድሕሪት ይመልሰካ። ኣዝማልቶኻ ካበይ ዝጅምር? ርድእ ንፓስት ኣነ እኮ ኣይኮነለይን እዩ ብቐደሙ ስቕ ኢልካ ኣይትርጉም ዝበሃል የብሉን። ብዙሕ ግዜ ፈቲነ ከሲረ እየ ከምዚ ኮይነ እየ ገለመለታት ብክንደይ ሓይሊ በቃ በዝማልቶ ኣጣቢቕካ ካብ መጻኢ ካብ ሕሉፍ ካብ ምጻእ ኣቢልካ ጠምጢምካ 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 ንእሽተይ ተሪፋታ ኣላ ሙሉእ ብሙሉእ ንኸይትብል ንኸይትሰርሕ እታ ደርፊ እቲኣ። ደሓር ከኣ ንመጻእኻ ጥምት እሞ እንታይ ክኸውን መጨረሻ ከወዲኣንስ ኣኺሉኒ እኮ እዩ ከምዚ ጥራይ ከይኮን ኣይሰልጠንን እዩ እኮ ኸዓ ንኻልኦት ሰባት ጥራይ ዝሰልጦም ትርጉም ዝበሃል ከይብሉ በቃ ቴፕካ መሊስካ ኣለኻ ደርፍኻ ኸዓ ትደርፍ ሕጂ ማለት እዩ። ክሊር? ተረዲኡ? ካብዚ ህይወት እዚ ግን ክንወፅእ እንተ ደኣ ሪና በቃ ወይ ከምዚ ክንገብር ዓቕሚ እንተ ደኣ ሃሊና ብደይ ኣዝማልቶ ድየድልዮ ፍሪ ዝኾነ ነፃ ዝኾነ ግን we can envision something። ንሕና ንደልዮ ነገር በቃ ካብ መጨረሻ ርኢናዮ ክንትስእ ንኽእል ኢና። ዘይትኽእል ኮይንኩ ይኮነ ጀስት ነቲ መንነት እቲ ዘይምድፋርናን ምምሳልናን ንሰብና ከዓ ምምሳልናን ጥራይ ዝቐትለና ዘሎ። ምኽንያቱ ከምኡ ንምግባር ንመብዛሕትኡ ሰብ ዝኸብዶ ንምንታይ እንተ ደኣ ኢልኩምኒ ንበይንኻ ጥራይ እዩ እቲ ዓለም እቲ ዝረኣየካ። ይሺ እቲ በቃ በይንኻ ጥራይ ኢኻ ትርኢ። ንዓርክኻ መፂኻ ክትነግሮ ከለኻ ታሲልካ እንዳሃለሉ ኣይትበል እዩ ዝብለካ። ድሕሪ 5 ዓመት፣ 2 ዓመት፣ 3 ዓመት ትኾነ መንነት ግን you know it። ስለዚ በቃ ምስ ውሽጥኻ ተማኺርካ ፈጣሪኻ ኣሚንካ ናብ ፈጣሪኻ ተፀጊዕካ እቲ ነገር እቲ ከተግብሮ ኢልካ እንተዘይኬድካ ከምዚ ክብለኩም ፀናሕኪ ኣዝማልቶ ኣይጠፍእን እዩ ካብ ሕሉፍ ተምፅኦ ወይ ከዓ ካብታ ደጋዊት ዓለም ትረኽቦ። ክሊር? ከምኡ ኢለ ኣነ ክመፅእ ክጅምር ከለኹ ከምዚ ክብለኩም ፀናሕኩ መፅሓፍ ምስ ሃበትኒ እታ ጓል እታ ሓንቲ ነገር ዝገበርኩ ከምኡ ክትብለኒ ከላ I was imagining በቃ ህይወተይ ይርኢ ገና ክትነግረኒ ከላ ዳፅናዕኮ ዳንበብኮ መፅእ ስለ ዝነበርኩ ኦኬ ከምዚ ክገብር እየ ኣነ ከምዚ ክኸውን እየ ናይ ህይወትና ዓወትን ምስጢራት ኣሰልጣኒ ክኸውን እየ ከምዚ ክገብር እየ ክብል ከለኹ ጀስት ንሳ ምስ መፀት ማለት ነታ ጓል ምስ ረኣየትኒ ከምኡ ኢላ እዛ መፅሓፍ ብለኩም ዘለኹ ናብዚ ብጉያ መፅእ። ናብዚ ክመጽእ ከለኹ ኣነ ዝፈጠርክዎ ሪያሊቲ ኣሎ ብኣእምሮይ። ከምዚ ክኸውን እየ፣ ከምቲ ክገብር እየ፣ ናይ ህይወትን ዓወትን ኣሰልጣኒ፣ ምስጢራት ኣሰልጣኒ ክኸውን እየ፣ ንሰባት ከካፍል እየ፣ ህይወተይ ክቕይር እየ፣ ከምዚ ኢለ ኣማኢት ኣሽሓት ገንዘብ ክረክብ እየ፣ ንስድራይ ክሕግዞም እየ፣ ነደይ ክሕግዝ እየ፣ ኣነ ኣቦይ ክሕግዝ እየ። ኣነ በይነይ ጥራይ እየ ዝርእዮ፣ ማንም ዝርእዮ የለን። ኣብዚ ተመጸኹ ዓርከይ ደሎ ናብኡ እሱ ደጸግዐኒ ነይሩ። ምንም ኩላትና ንሓልፎ ላይፍ ኣሎ፣ ከምኡ ዓይነት ላይፍ እየ ዝሓልፍ ነይረ። So, I didn't have anything። ብገንዘብ ብፍላይ ንዓይ ደሓስየኒ ሓደ ሽግር እንታይ እንተ ደኣ ኢልኩም፣ ካልእ ኣይኮነን፣ ናይ ገንዘብ ሽግር እዩ። ድኽነት እዩ፣ nothing else። So, ግን ኣብቲ ሽዑ ሰዓት ኮይነ፣ I was imagining ላይፈይ ከም ዝኸውን ከሎ፣ ኩሉ ነገራት ንሰባት ክምህር ከለኹ፣ ብኡ ከኣ ኣታዊ ክረክብ ከለኹ፣ ህይወተይ ክቕየር ከሎ፣ ህይወተይ ናተይ ጥራይ ደይኮነ ናይ ቤተሰበይ ህይወት ክትንክፍ ከሎ ግን፣ I was imagining it። ጽቡቅ ገይረ ይርእዮ ነይረ፣ ኢንቪዥን ገብሮ ነይረ፣ ካብ መጨረሻ ጅምር ነይረ። So፣ ከምኡ ክትገብር ክትጅምር ከለኻ፣ ናብ ሪያሊቲ ክትምለስ ከለኻ፣ ቋሕ እንተበልካ፣ ጅባኻ ገንዘብ እኮ የለን። ንስኻ ትብል ግን፣ በቃ፣ ናይ ህይወትን ዓወትን ምስጢራት ኣሰልጣኒ፣ ከምዚ ኢለ 1 ሚልዮን ረክብ ኣለኹ ትብል ኢኻ፣ ክሊር ጋይስ። ግን ሃለውለው እዩ። ክትምለስ ከለኻ ግን፣ ጅባኻ ተፈተሽካ፣ ገለ ተረኣኻ፣ ኣከዳድናኻ እዩ ድምስክሮ፣ ግደፎ ካልእ ነገር። ምኽንያቱ ዝኾነ ሓንቲ ጫማ ነይራት፣ ብፍላይ ደይርስዓ ኣነ። ኣይርከብካላ ነይሩ ሓቀይ። ደይርስዓ ሓንቲ ጫማ ዝኾነ ኤፈ በሃል ብኩዕሾ። ኤፈ ትፈልጡ ዲኹም? ኣብዚ ተጠምዚዙ ባናና ዝበሃል። ናብዚ ተጠውያ ናብቲ ኢላ ክዳነይ ተረኣኽዎ ልክዕ ነዚኣ ትመስል ብሉ ብላክ እንታይ ዝበሃል ነይራት ንዓ እየ ድገብር። ካልእ ምንም እንታይ ዝበሃል የብለይን፣ ግን I was imagining በቃ ዝኾነ ከምቲ ክኾነ ተበልኩ ጅባይ እኮ ጥርሑ እኮ እዩ። እታ ናይ ግራጁዌሽን ድገዛእኩ እያ ንኹላትና ደይተፍልጠና ንሳ ኣላ ሓንቲ እንታይ ዝበሃል ንሳ ከዓ ገብራ በቃ ተረጋጊኤ እየ ድመፅእ ፊል ድገብሮ ገለ ናይ መጨረሻ እየ ኢማጂን ድገብሮ። በቃ እሱ ከብል ከሎ ገለ መነታት ኣቤት ውሽጥኻ ጽቡቅ ገይሩ እዩ ይቕንጥወካ ጥራይ ኮነ ይሕርረካ እዩ። ኣይ ኣበይ ለካ እዩ ገንዘብ፣ ገንዘብ፣ ገንዘብ ካልእ ትብል መን ኮንካ ኢኻ ንስኻ? ምኽንያቱ በቃ ኣከዳድናኻ ይምስክር ኣሎ። ክሊር? ሃቡን እምበር ክህበኩም ኣይኮንካን። ዝኾነ ገጽካ ክረኣይ ከሎ ጀስት ክሊር? ማለት I know it። ምኽንያቱ ብእግርኻ ኢኻ ትመጽእ ገለ መነታት ስኻ ትሓስቦ ኣሎ ሰብ በዚ ከዓኒ ኣይ ሃለውሎም ደይትበል ንዓ ጥራይ ኢሉ ንዓ ጥራይ ተኺልካ ክራይ ገዛ ክፈል ናይ ባኒ ክፈል ናይ ታይ ድባል ኣምጽእ ድብለካ ኣብ ጎንኻ ከዓ መዓት ሰብ እዩ ደሎ። ክሊር ጋይስ? So of course ከብደካ እዩ። ምኽንያቱ ከም ዝብለኩም ዘለኹ ካብ መጨረሻ ጀሚርካ ካብ መጨረሻ ኢኻ ትጅምር ብለኩም ኣለኹ ብኣእምሮኻ። ክትምለስ ከለኻ ካብ ሪያሊቲ ግን ካብ መዓስ ኢኻ ትጅምር? በቃ ካብዚ ፋክት ግን ኣሎ ደይትኽሕዶ ዝኾነ ፋክት ኣሎ ካብኡ ኢኻ ትጅምር። ክሊር? So ነዚ ፋክት እዚ ግን ክቕይሮ ኢልካ ብእምነት ዲኻ ትጓዓዝ ወይስ በቃ ኦልሬዲ ንሱ ኢልካ ኢኻ ትገድፎ እዩ? ክሊር? So the first step ንወስዳ ሓንቲ ነገር እንተ ደኣ ሃልያ ነቲ ኢንቪዥን ንገብሮ ዘለና ነገር ነቲ ዝወዳእናዮ ነገር ዝተወደአ ነገር ግን ኣብ ህይወት ክትመጽእ ከለኻ ግን ዝተወደአ ነገር ኢኻ ካብ መጀመርያ ትጅምሮ። ከምዚ ክትገብር እንተ ደኣ ኮንካ ሒዝኩም ኣለኹም ኦልሬዲ ዝተወደአ ነገር እዩ። ዝተወደአ ነገር ግን ሒዝካ ኣምጺኻ ጀስት ክትገብሮ ዘለካ ኣብዚ ሕጂ ሰዓት ትገብር። ከተጽንዕ ዘለካ ተጽንዕ፣ ከተንብብ ዘለካ ተንብብ፣ ከድካ ሰብ ዲኻ ክትሓትት ዘለካ ትሓትት፣ ከድካ ቮለንቲር ዲኻ ክትገብር ዘለካ ቮለንቲር ትገብር፣ ከድካ ዝኾነ ከተገልግለሉ ትኽእል ቦታ ወይ ክትመሃረሉ ትኽእል ሰሚናር ድዩ ዘሎ ቦታታት ድዩ ዘሎ ንዑ በቃ ስቴፕ ባይ ስቴፕ ክትገብር ትጅምር ማለት እዩ። ክሊር? So ትጅምረሉ ቦታ ትጅምረሉ ግዜ ከዓኒ ተስፋ ጌርካ በቃ እዚ ምስ ሰመረ ከምዚ ምስ ኮነ ንሱ ምስ ተሳኸዐ ኢልካ ደይኮንካ ትጅምር ግን መዓስ ኢኻ ትጅምር? Right here, right now። ክሊር ጋይስ? ዝጅምርሉ መዓስ እዮም ተራኢልኩም እዞም ሰባት እዚኦም በቃ ብጥዕናኦም ሽግር ኣሎ። ብገንዘብ ናቶም ገንዘብ የብሎምን። There is በቃ ኣብታ ደጋዊት ዓለም ክርኢ ከሎ በቃ ደይከሓድ ነገር ኣሎ። So ነቲ ደይከሓድ ነገር ግን በቃ ኣቐዲምካ ንዑ በቃ ገዲፍካ ከቢድ ነገር እዩ መጀመርያ። ንዝበዝሐ ሰብ ድኸብዶ ግን ንሱ እዩ። ዕውት ድገብረካ ግን ካልእ ደይኮነ እዚ በዚ ጆርኒ እዚ ዓወት ክጅመር። So you envision it። ጽቡቅ ጌርካ ክትሪኦ ምስ ጀመርካ you start from the end። እዚ ከም ደይኮነ መጨረሻኻ እቲ ከም ምዃኑ መጨረሻኻ you know። ካልእ ሰብ ኣይፈልጥን እዩ፣ ንስኻ ግን ትፈልጥ ኢኻ። ክሊር ጋይስ? ካልእ ሰብ በቃ ጽንጽዋይ ንኻልእ ሰብ ንዓኻ ግን በቃ ደስ ድብል ሙቪ እዩ። ክሊር ጋይስ? ስለዚ ኣብዚ ሕጂ ሰዓት በቃ ይኣኽለኒ ናይ ክንደይ ሰባት ንማ ክንደይ ሰባት ድፈጠርዋ ሙቪ እየ ኣነ ክዋሳእ ክጅምር በቃ ናይ ባዕለይ ሙቪ ክፈጥር ኢልካ ኢኻ ትኸይድ ኣለኻ። ከምኡ ክሳብ ድበልካ ባጀት የብልካ። ማንም ድስለዐልካ የለን። ምኽንያቱ እታ ፊልም እቲኣ ድሪኣ ማንም ሰብ የለን። ንስኻ ጥራይ ኢኻ ብኣእምሮኻ ትሪኣ። So ድስለዐልካ ማንም ሰብ የለን። ወይ ተተመለስካ ገንዘብ ከድልየካ እዩ። ምልስ ተበልካ ሰብ ከድልየካ እዩ። ምልስ ተበልካ ቦታ ከድልየካ እዩ። ዝብለኩም ዘለኹ ነገራት ኩሉ ንዓይ እውን ስለ ደድልየኒ ነበረ ኣብቲ ሰዓት እቲ እዩ። እዛ ህይወት በቃ ሓንቲ ናይ ሕልሚ ካርድ ኣሎ፣ ድሓር ወላ ከነብለኩም ኢና። ሕልሚ ካርድ ኣሎ፣ እታ ንስኻ ትደልያ ነገር ጥራይ ኣብዚኣ ተጽሕፋ፣ then you envision it። በቃ እዚ መጨረሻ ኣነ ድኾነ ናይ ህይወትን ዓወትን ምስጢራት ኣሰልጣኒ ድፈልጦ ሓደ ፍልጠት የብለይን። ድፈልጦ ሰብ የብለይን። ገንዘብ የለን፣ ግን you start from the end፣ ካብቲ መጨረሻ ትጅምር። ስለዚ መጨረሻኻ you know ጽቡቅ ጌርካ ትጽሕፎ ኣብዚ። ክሊር? ሶ ከምኡ እንዳገበርኩ ኣነ ኸይድ ነይረ፣ ብዝዳኸድኩ ከለኹ፣ ሓደ ነበረኒ ሕልሚ፣ በቃ ኣብዚ ናይ ህይወትን ዓወትን ምስጢራት ብምዃን ምስ ዳዊት ድሪምስ ኮይነ ዝተፈላለዩ ስልጠናታት ገብረ፣ ከምዚ ክገብረ፣ ዝተፈላለዩ ንሕብረተሰብ እውን ክሕግዘ ከምዚ ድብለሉ ሰዓት ነይሩ እዩ። ሶ ይብል ነይረ እምበር ማንም ኣይነበረን። ግን I was envisioning it። ኩሉ ግዜ ክኸይድ ከለኹ በዚ በቃ ወክ ክገብር ገንዘብ ስኢነ ወክ ድገብር ነይረ። ንነብሰይ ግን በቃ ወክ ንጥዕና ጽቡቅ እዩ ሓቀ ማለት ንጥዕና እኮ ጽቡቅ እኮ እዩ። ወክ ካብዚኣ ናብዚኣ ኸ እንታይ እንዳበልካ ካብዚኣ ናብዚኣ ኣይኮነትን፣ ርሑቕ እዩ። ግን በቃ ድሓር ውሽጥኻ ኣይ ሲልካ ገንዘብ ስኢንካ እኮ ኢኻ ወክ ትገብር ዘለኻ። But you start from the end። ካብቲ መጨረሻ ኢኻ ትጅምር። ክሊር ጋይስ? ንስኹም ደይኮነ መወዳእታኻ ግን you know። እስከም ኣለኹም? ካበይ ኢኻ ካብቲ መጨረሻ ኢኻ፣ ካብቲ መጨረሻ ደልያ ኢኻ ትጅምር። መዓስ ኢኻ ግን ትጅምር? ክሊር? ማለት እቲ ንዕኡ ሒዝካዮ ትመጽእ ዝተወደአ ነገር ኣብ ሕጂ ኮንካ ኢኻ ትጅምሮ። ንመን እዩ ተወዲኡ? ንዓኻ። ትሕዝኑ ኣለኹም? ንኹሎም በቃ ንዓኻ እዩ ዝተወደአ ነገር is for you። ንዓኻን ንፈጣሪኻን ጥራይ፣ ማንም ድሪኦ ሰብ የለን። ባት ኣብኣ እንተ ደኣ ጸኒሕካ፣ መዓልታዊ እንተ ደኣ ነዚ ነገር እዚ እንዳተግበርካዮ፣ ንመዓልታዊ እንተ ደኣ ኣብ ገዛ ርእስኻ እንዳሰርሓካ ትኸይድ ኮንካ ግን፣ ናብ ገዛ ርእስኻ ምልስ ኢልካ ክትሪኣ ከለኻ፣ ድኾነ ድሕሪ 5 ዓመት፣ ድሕሪ 2 ዓመት ክኾነ እየ ትብሎ ዝነበርካ ነገር ግን፣ ኦሬዲ ድኾነት ንእሽተይ ክንዲዚኣ ስለ ቀረብካያ ፈጣሪ ሕቑፍ ኣብለካ እሞ ተረኣኻ ሽሻይካ መሊኡ ህይወትካ ተቐይሩ ግን ትሪኦ። At that time በቃ ድኾን ኮይኑ ኣይስምዐን ነይሩ። ንዓይ ህይወተይ ድቕየር፣ ድሓሸ ላይፍ ድነብር፣ ገንዘብ ድረክብ፣ ስድራይ ድሕግዝ ይሪኦ ጥራይ ነይረ። እዚ ጥራይ መጨረሻ ድብል ነይረ። ማለት በቃ ከምዚ ኾነ ግን የለን ናብዚ ክትምለስ ከለኻ። But when you start ካብ ሕጂ ጀሚርካ ግን እንዳማዕበልክያ እንዳተገበርካ ክትከይድ ከለኻ፣ እታ ጎል እቲኣ ናትካ በቃ ቀስ እንዳበለት እንዳበረሀትልካ እንዳተገለጸልካ፣ ማለት ነቦኻ ነዲኻ ክትረድእ ከለኻ ቤተሰብካ ከብሉ ከሎ you see it on your mind ኣብ መጀመርያ። መጨረሻ ግን እቲ ትሪኦ ዝነበርካ ነገር እንዳበረሀልካ እንዳገረሀልካ at the end of the day ከዓኒ ነቦኻ ነዲኻ ንካልኦት ሰባትን እንዳሓገዝካ ንነብስኻ ክትረኽባ ትኽእል ማለት እዩ። ክሊር? ሶ በቃ ኣብ ህይወተይ ደጋጠመትና ሓንቲ ነገር ተዳሃልያ ድኸውን ኣይመስለኒ ነይሩ መጀመርያ። ተመሊሰ ናብ ገዛ ርእሰይ ክርኢ ከለኹ ግን that's what has happened። ንሱ እዩ በቃ ዝተፈጠረ ነገር ተዳሃልዩ ንሱ እዩ። ሶ ድሕግዘኒ ሰብ የለን፣ ከምዚ ኮይነ እኮ፣ እቲ ኮይነ እኮ ድብሎ ዝነበርኩ ነገራት ገዲፈ፣ ጀስት ካብ መጨረሻ ክጅምር ምስ ጀመርኩ፣ ምኽንያቱ ሪኣ ኣለኹ ማንም ሓደ ድሕግዘኒ ሰብ የለን። ኣሚኑ ክራይ ገዛ ዝኸፍለለይ ሰብ የለን። ኣሚኑ 100 ዶላር ድዩ ገለ ሰዲዱ ድዩ ወይ ፕሮሰስ ገይሩ ድወስደኒ ሰብ የለን። That was በቃ ናይ መጨረሻ ኣማራፂ ንስያ ነይራ። መብዛሕትኦም እቶም ዕዉታት ሰባት ክሪኦም ከለኻ በቃ ናይ መጨረሻ ኣማራፂ እዮም ክኾን ከሎ እዮም እዚ ነገር እዚ ዝተግብሮ። ግን ግዴታ ናይ መወዳእታ ኣማራፂና ግን ክኾን የብሉን። ኣብ ሕጂ ኮንሽስ ኮይና ነቂሕና ግን we can do something። ድኾነ ነተግብሮ ነገር ክንርኢ ክንክእል ኣለና ብኣእምሮና። ክሊር? ከምኡ ክገብር ምስ ጀመርኩ ኤቭሪ ዴይ ቪዲዮታት ሰርሕ፣ ኤቭሪ ዴይ በቃ ደንብቦ፣ ደጽንዖ ኩሉ ነገራት ኣነ ደልዮ ሕልሚ ክገብሮ ምስ ጀመርኩ ኣብ መጨረሻ እንዳተገለጸ እንዳበርህ እንዳበርህ ድሓሰብኮ ገንዘብ ሒዝለይ ክመጽእ፣ ካብ ድሓሰብኮ ንላዕሊ ገንዘብ ሒዝለይ ክመጽእ፣ ሰባት ሒዝለይ ክመጽእ፣ ኤቭሪቲንግ ኣብ ህይወተይ በቃ ድረኸብኮ ብለሲንግ፣ ብለሲንግ ይኮነን ብድሕሪ እዩ። እቲ ኢንቪዥን ድገበርኮ ነገር መጺ ኣሎ። I have seen it each and every በቃ ከምዚ ክኾን እዩ ትኾን ኢን ዲቴይል ድረኣኽዎ ነገራት ኣሎ። ኢን ዲቴይል ከዓ መጽእ ናብዚ ትሪኦ። ክሊር? ዝኾነ ሰዓት ድምን ነይሩ ነበርኩ ሓደ ነገር ተደኣ ነይሩ ኩሉ ግዜ ነግረኩም እየ በቃ የዕርኹተይ ይርእዮም ኣለኹ 100 ዶላር ስደደሎም ኣሎ። ማለት ድበል ኩሉ ሰዓት ኣሎ። ከምኣ በቃ ሓደ ተድህልወንስ 100 ዶላር ዝሰደለይ ሰብስ ተድህልኹ እንታይ ነይርዎ እዩ? ኣነ እኮ በቃ ድበል ኩሉ ሰዓት እዩ ነይሩ። ግን እዚ ነገር እዚ ክርደአኒ ምስ ጀመረን ከምዚ ድለኩም ዘለኹ ቅርፂ ናይ ዓወትካ ካብዛ ድለኩም ዘለኹ ካብ መጨረሻ ወይ ከዓ ካብ ፍጻመ ምጅማር ከም ምዃኑ ምስ ተረዳእኩ ግን ነዚ ነገር እዚ ገዲፈ I was imagining ሰብ 100 ዶላር ክሰደለይ መን እዩ ኣይፈልጦን እየ። ሰብ እቲ መን እዩ ኣይፈልጦን እየ። ግን በቃ ሰብ 100 ዶላር ክሰደለይ ዝሰደለይ ከዓ ምሂረዮ ከምዚ ገይረ እየ ኢዳ እምበር እንታይ ዝበሃል ገይሩ ኣይኮነን እብል ነይረ። ኣገልግሎት ሂበ ይብል ነይረ ኣብቲ ሽዑ ሰዓት። ኣዕሩኽተይ ክነግሮም ከለኹ ንዓ ሃለውለው ኣይትበል እዮም ዝብሉኻ ሰባት። በይንኻ ዝረኣያ ሲልካ ሃለውለው መን ክሰደልካ ንዓኻ? የብልካን ኣሕዋትካ ንፈልጠ ኢና እንታይ ቋንቋ እዮም ዝብሉኻ። ኣይ ደሓን ከርእየኩም እየ ክትርእዩ ኢኹም። You will see። ጀስት ከምኡ ጥራይ ኢኻ። ምኽንያቱ እታ ፊልም እቲኣ ስቲል ኣይወፀትን ደላ። ፊልም ድራይ መዓስ እዩ? ክትስራሕ ከላ ትራይ እያ ፊልም። ትራይ ኣይትራይና። ኣብ ሲኔማ ምስ ወፀት ወይ ኣብ ዩቲዩብ ምስ ተፃዓነት ግን ኩሉ ሰብ ርያ። ሶ ክትሰርሕ ከለኻ ፊልምኻ ማንም ኣይርእየካን እዩ። You and በቃ በይንኻን ንስኻን ፈጣሪኻን የለን ካልእ ሰብ። ክሊር? ዝኾነ ሰዓት ግን ተሓቲማ ክትወፅእ ከላ ብዙሕ ሰብ ምርኣዩ ዘይተርፍ እዩ። ክሳብ ፊልምኻ ተሓቲማ፣ ህይወትካ ተሓቲሙ፣ ዝስኻ ትርእዮ ዘለኻ መጨረሻ ናብ ኩሉ ሰብ ክሳብ ዝበፅሕ ግን በቃ ፊልምኻ ባዕልኻ ክትዓያ ክትክእል ኣለካ። ኦፍኮ 1 ዓመት፣ 2 ዓመት፣ 3 ዓመት ክወስደልካ ክእል። ከም እምነትካ ደረጃ እዩ ንሱ፣ ከም ስራሕካ ደረጃ እዩ ንሱ። ክሊር? ኣብ መጨረሻ ግን ተሓቲማ ናብ ኩሉ ሰብ ምውፃእ ዶ ይተርፍ እዩ። ኣብዛ ታይም የዕሩኽተይ ኣታ ሃለውሎም ዶ ይትበል ሲልካ ድሓን በቃ ንሕግዘካ ኣለና ምስ ቅበል ደየለ እንታይ ድበሃል ኣይዛረብ ድብል ደካ ሰብ ኣብ ከባቢኻ ኣይጠፍእን እዩ። ኣብዘይ መጨረሻ ግን ተረኣኾ በቃ መጨረሻ ድረኣኾ ከምዚ ክኸውን ህይወተይ ኢለ ድሓሰብኮ ግን ኣብዘይ ነፍ ዘደይ ግን ሰባት በቃ ብኦንላይን ስልጠናታት ክህቦም ምስ ጀመርኩ ከማኽሮም ምስ ጀመርኩ መጨረሻ ወላ ሓንቲ ነበረንን ድሪኣ ድነበርኩ ድሰርሓ ድነበርኩ ፊልም ግን በቃ ሰባት 100 ዶላር እንዳኸፈሉ 200 ዶላር ገለ መነታት እንዳኸፈለ ሰብ ግን ኣብ መጨረሻ ማለት ትድበልክዎ ገንዘብ ክስደደለይ ጀሚሩ። ክሊር ጋይስ? ኣገልግሎት ሂበ ድሎ ነበርኩ ናይ መጨረሻ ስለ ድረኣኹ እዩ። ምሳይ ኣለኹ? Yes, thank you. Thank you. Thank you guys. So ናብ ካልእ ካብ ንኸይድ ካብ ጀስት ኣነ ድገበርኮ ንእሽተይ ነገር ክነግረኩም ስለ ደለኹ እየ። እዚ ንኽመጽእ ግን ተኻለይቲ ክትሕልፍ ደሎ ዓባይ ነገር ኣላ። ማለት ከምዚ ክትገብር ኣብ ዝጀመርካሉ ሰዓት ይሲ ከምዚ ክብለኩም ጽናሕኪ ንስኻ ኢኻ ደኣ እምበር እታ ፊልም እቲኣ ተዓያ ከም ደለኻን ኣብ መጨረሻ ከም ትነብራን ትፈልጥ ማንም ድፈልጥ ሰብ የለን። ሶ ዓበየ ቻሌንጅ ኣሎ። ምኽንያቱ በቃ ኣነ ከምዚ ዓብ ሕልም ደኒ ሕልመይ ከኣሊ ከምዚ ክገብር እየ ክገብር እየ ኢልካ ክትብገስ ክትጅምር ከለኻ ብኣእምሮኻ ወዲእካ እቲ ነገር ትምጽእ ተበልካ ጅባኻ ዜሮ እዩ። ንጽባሒቱ ኸድካ ናይ ታክሲ ሃቡኒ እዩ። ንጽባሒቱ ኸድካ በቃ ናብ ካልእ ነገራት ኢኻ ትኣቱ። ሶ ከድካ ናብ ዘይትፈልጥ ቦታ ኢኻ ትኸይድ። ኮንኪያ ዘይትፈልጥ መንነት ኢኻ ትሃንጽ ዘለኻ። ክሊር? ከምኡ ክትገብር ክትጅምር ከለኻ ናይ ገንዘብ ስእነት ከጋጥመካ ይኽእል እዩ ኣብቲ መንጎ። ክሊር? ምናልባት ምሳሕ ካሪት ክትበልዕ ትኽእል ኢኻ ኣብቲ ሰዓት እቲ። ምናልባት ድኾነ ሰላምካ ድርብሽ ድኾነ ደስታኻ ድሰርቕ ነገራት ኣየጋጥመካን እዩ ማለት ኣይኮነን። You are going ናብ ደይ ትፈልጦ ኮንካያ ደይ ትፈልጥ በፂሕካ ናብ ደይ ትፈልጥ ትኸይድ ክሳብ ዝሃለኻ ኣብ መዓልታዊ ጉዕዞኻ እዚ ደይ ይበሃል ከቢድ ድኾነ ብዙሕ ቻሌንጅ የጋጥመካ። So ኩሎም ድብለኩም ዘለኹ እዞም ዕዉታት ሰባት ከዓኒ ድሓልፎ ሓደ ነገር ተደኣ ሃልዩ ነቲ ንሶም ኣብ ኣእምሮም ወዲኦሞ ዘሎ ነገር ንምንባር ኢሎም ክጓዓዙ ከለዉ ብዙሕ ቻሌንጅ እዩ ድገጥሞም። ክሊር? ብዙሕ ቻሌንጅ። ምኽንያቱ ትብገሶ ካብ ምንታይ? ወዲእካያ ብኣእምሮኻ ኢኻ ደኣ እምበር ነቲ ነገር ትትብገስ ናብ ሕጂ ክትምለስ ከለኻ ካብ ምንታይ ኢኻ ትብገስ? ካበይ ትብገስ? ትምለስ ከለኻ ፋክት ኣሎ። ደይከሓድ ፋክት። ገንዘብ የብልካን። ሰብ የለን። በቃ የለን ኩሉ ነገር። ክሊር ጋይስ? ሶ ኣብቲ ሰዓት እቲ ከዓ ብዙሕ ደጋጥመካ ቻሌንጅ ኣሎ። ትኸይድ ትሓትት ልቓሕ ድዩ ወይ ከምዚ ድዩ እቲ ክገብር እየ፣ ገዛ ክራይ ድዩ ብዙሕ ነገራት ክህሉ ይኽእል ይኸውን እዩ። ኣዛ ታይም ግን ነዚ ቻሌንጅ እዚ ክትሓልፍ ኢልካ ኣብ ትገብሮ ጉዕዞታት ግን በቃ ናትካ መንነት እንዳተሃነፀ እቲ ቻሌንጅ እቲ እንዳሰርሐካ እቲ ሽግር ትብሎ ዘለኻ ነገር በቃ በረኸትካ እንዳተለወጠ ግን ኣብቲ ሰዓት ይመፅእ። ናይ ኩሎም ዘብለኩም ዘለኹ ዕዉታት ሰባት እውን ክመፁ ከለዉ ኣማራፂ እውን ስለ ዘይብሎም ነቲ ቻሌንጅ ምግፋጥ ጥራይ ዝኸውን። ክሊር? ሶ ናብዚ ቻሌንጅ እዚ ቅድሚ ምእታውና ግን ንኣብነት ንሓደ ሰብ እንተ ደኣ ሓሚሙ በቃ ክትሞት ኢኻ ተባሂሉ ዶ ንበሎ ሓደ ሰብ በቃ ሓሚምካ ኢኻ ክትሞት ኢኻ ተባሂሉ ዶ ሰለስተ ኣርባዕተ ክልተ ወርሒ ድዩ ገለ እዩ ተሪፎ ኣሎ ኺድ ገዛኻ እዩ ተባሂሉ። ሶ ድኾነ ሰብ መፂኡ ክትድሕን እኮ ግን ትኽእል ኢኻ ክትድሕንስ ትደሊ ዲኻ እንተ ድብሎ ኣብታ ሰዓት እቲኣ ሰብ እዚ ሕራይ ይብል ወይስ ኖ ኖ ይብል? እንታይ ይብለካ? ማለት እስከ ደሓን ሓንሳብ ንሰበይተይ ከማኽራ ገለ ብለኩም ድዩ? ማለት ኣይፈልጥን እዩ እንታይ ከም ደጋ ብኸመይ መንገዲ ኣይፈልጥን እዩ። ክሊር? እንድዒ ብኸመይ እምበር ዋ እደልዎ ይብለካ። ድሓር ድመፅእ ሕቶ ግን ብኸመይ ኣሎ? ወይ ሓደ ሰብ ድኽነት ሕስይ ኣቢልዎ መጨረሽኡ በቃ ሓመድ ንሓመድ ኮይኑ ገንዘብ የብሉ ሰብ የብሉ ገለ የብሉ ብዕዳ ጭንቕ ኢልዎ ኣነ በቃ እዚ እኮ እዩ መጨረሻ እያ ክመውት እየ በቃ ኣኺልን እዩ ኮነ በዚ ድኽነት እዚ ክዓብድ እየ ድብል ሰዓት ሰብ ግን ክትህብትም ትደሊ ኢኻ ሃብታም ክትከውን ትደሊ ኢኻ ካብዚ ህይወት ትወፅእ ትደሊ ኢኻ እንተ ደኣ ኢልኩሞ ኖ ነብለኩም ይብል እዩ። ዋ፣ ሕራይ ይብለካ። ክሊር? ኧረ ሕራይ ግን ብድሕሪ ድሓቶ ሕቶ ኣሎ። ክሊር? ብድሕሪ ድሓቶ ሕቶ ግን ኣሎ። ግን ብኸመይ እምበርዎ? ክሊር? ሶ እታ ተድሊ ቀዳመይቲ ነገር እንተ ደኣ ሃልያ እዛ ድብለኩም ዘለኹ ጭካነ እያ። እዛ ናይ ኣቐዲምና ድራና ጭካነ ንሳ እያ። እወ ደልየ። For example, I'm telling you ክትወፁ ትኽእሉ ኢኹም ካብ ከምዚ ዓይነት ህይወት ክንወፅእ ድሌትና ህይወት ክነብር ንኽእል ኢና። ኦኬ እንታይ ኢንቪዥን ክገብር እንታይ ክደሊ እታ ናይ መጀመርያ ሰብ እታ ስቴፕ እዚኣ ትኸውን። ክሊር? ሶ ኢዘር ሳምቲንግ ንዓኹም ድረኣየኩም ከምዚ ክገብር እየ ኣብ ከምዚ ክበፅሕ እየ እዚ ዓይነት ህይወት ንክነብር ዘኽእለኒ ትብሎ ህይወትኩም ሙሉእ ኢንቨስት ክትገብርሉ ትደልዩ ካብ ውሽጥኩም በቃ ደቃፅለኩም ድሌት እዚ ክኾነ እየ ትብሎ ነገር ኣሎ ዶ የለን? መጀመርያ ክሓተኩም ደሎ ሕቶ እሱ እዩ። ናብቲ ቻሌንጅ ምኻድና ክንደይ ሰባት ኣለና ከምኡ ዓይነት ክነብሮ እንደሊ ህይወት? ፐርፌክት። ሶ መብዛሕትና ዝኾነ ሕልሚ ኣለና። ሰምተን ዘይፈለጥናዮ ሰባት ከዓኒ ስታርቲንግ ፍሮም ናው ካብ ሎሚ ኢና ክንጅምር ዘለና። ካብ ሎሚ ምሸት ክጅምር ኣሎ ኩሉ ጆርኒ። ሶ ሕልሚ ክንብል ከለና ወይ ዝኽብለኩም ፅናሕኩ ነገር ክንብሎ ከለና ወይ ድሌታትና ኢስ ናይ ስምዒት ጉዳይ እዩ፣ ካልእ ነገር ኣይኮነን። ስምዒት ድፈጠርና፣ ኣብ ድኾነ ቦታ እቱ ክንብል ከለና ደስታና ህርመት ልብና ውስኽ ደብል። ኦኬ፣ ደስ ክብለካ እዚ ነገር እዚ ኢልና ኮመንት ንህበሉ። በቃ እዚ ክኾን ደልዮ ንብሎ ድኾነ there is something ኣብ ውሽጥና ሪፋይን እንተ ደኣ ጌርና ብዙሕ ነገር ክህሉ ይኽእል ክኸውን እዩ። ንኣብነት ቅድሚ ናብዚ ክላስ ምምጻእና ኣይነበረንን፣ ግን እዚ ክላስ ምስ ወሰድና እንዳረኣናዮ ምስ ከድና ግን ዓቢ ሕልሚ ቀሚጥና ትብሉ እንተ ደኣ ሃሊኹም ከኣ you can tell me። ማለት ናብዚ ክላስ እንዳመጸና ክንመጽእ ምስ ጀመርና ወይ ከምዚ ዓይነት ክላሳት ምስ ወሰድና ግን ሕልምታትና ረኺብና ንምንባሩ ከኣ ንኸይድ ኣለና እንተ ደኣ ትብሉና ሃሊኹም ከኣ ኢድኩም ሓብ ንላዕሊ። For sure, yes። ስለዚ ንዓኽን ክብለክን ዘለኹ እንተ ደኣ ተመላሊስክን ኣብዚ ክላስ ከምኦም ሕልሚ ክትረኽባ ኢኽን እዩ። Clear? So it's all about ምኽንያቱ ከድክያ ዘይትፈልጥ ህይወት ኤክስፕሎር ናብ ምግባር ብዙሕ ቻሌንጅ፣ ንኣብነት ሕልምኹም ንምፍላጥ ቻሌንጅ ኣይገጠመኩምን? እዚኣ ዶ ትኾን፣ እቲኣ ዶ ትኾን፣ ለይትን መዓልትን ብዛዕባኡ ምሕሳብ፣ እዚ ዶ ኾን ትብለሉ ኣሎ፣ ትፍትኖ ኣሎ። ኣነ ሓደ ግዜ እንታይ ገይረ መሲልኩም? ማለት እዚ ይኸውን እየ ድብሎ ዘለኹ ፐርሰናል ዴቨሎፕመንት። ካልእ ግን እንታይ መፂለይ ከኣኒ ተረኣኹም ድኳን ገለ ከፊቶም ተወሰኑ ዝፈልጦም ሰባት ነይሮም፣ ደሓን ይኸዱ ኣለዉ ኣብዚ ዓዲ እዚ። ስጋብ ሕጂ ኣቐሚጠ ኣለኹ፣ ኣብታ ኢድ ባል እያ፣ ደሓን ሓደ መዓልቲ ተራ ከምፀልኩም እየ፣ ደይዘርዘርክዎ የለን። ጉዕ በርበረ፣ ማኖ፣ እዚ ጉዕ፣ ሽጉርቲ፣ እዚ እንታይ ዝበሃል? ክኖር፣ ገለመለታት ምስ ዋግኡ፣ እንታይ ካልእ እንታይ ትሸጡ ኣለኩም? ዑድ ይብሉኒ፣ እንታይ ዓይነት ከምዚ ዘይቲ ኣለዎም። ኦማር ዝበሃል ኣሎ። ካልእ ኸዓ እንታይ ወደይ ነይሩ? ብዙሕ ነይሩ። ገለ ሳንፍላወር፣ ኩሉ ዘርዚረ፣ ደይዘርዘርክዎ የለን። ማስቲካ ከይተረፈ እንታይ ዓይነት ማስቲካ እዮም ደምፁ? ኣየናይ ደትርፍ ገለ መፅናዕቲ። ድኽም፣ ደሓር እንታይ ገይረ መሲልኩም? ደሓን ብኸመይ ከም ዝፈሽል ከርእየኩም። እዚ ኩሉ ነገራት ኣኪበ ከይደ ካበይ ኢኹም ተምፅኦ? ማርካቶ። ሕራይ ማርካቶ በይ ከምዚ ንትንትን ትገብር፣ ዳ ዓብዱሎ፣ ዳ ክስቶ፣ ሕራይ ኢለ ከይደ። ከይደ ዝበሃል ኣይፈልጥን እየ ማርካቶ። ኪድ ተበልኩ ግን ክሪኦ ከለኹ ድኾነ ናብ መቃድሾ ድየ ዒራቕ ደኣ ተኾይ ኮይኑ ተሰሚዐኒ። ማለት ኣጽሊኒ እቲ ሁከት ገለመለታት በቲ ቢብ ቢብ ገለ እዋይ ጭንቀት። ኣነ ኸኣ ኣይፈቱን እየ ከምታት። ዳስቤዛ ንባዕሉ ምስ ኣደይ ይኸይድ ነይረ ቀደም ደይርስዖ። ካብኡ ይመስለኒ ጀሚረ። ክንከይድ ከለና ጭቕጭቕ እዩ። በዚ ገለመለታት በቲ መዓት ሰብ ኣሎ ገለ በቃ ደሓን ወዲእኪ እንታይ ዝበሃል ግበር እሞ ኣብ ዝኾነ ቦታ ቀምጥዮ። ኣነ ኸኣ መጺአ ክወስዶ እየ ይብላ ነይረ። ኣይ፣ ኣደ ከምኡ ዓይነት ነገር ኣይፈቱን እየ። ክሊር? ሒዝኩምኒ ኣለኹም? ሶ ግን መጽሓፍ ከንብብ ከለኹ፣ ከምዚ ዓይነት ሰሚናራት ክካየድ ከሎ፣ ወይ ዝኾነ ሰብ ከምኡ ደበለ ክርኢ ከለኹ ግን በቃ ዝኾነ ተሰሚዕኒ ዘይፈልጥ ስምዒት ግን ኣብ ከምኡ ሰዓት ይስምዐኒ እዩ። ክሊር? ሶ ኢትስ ናይ ስምዒት ጉዳይ እዩ፣ ካልእ ነገር ኣይኮነን ሕልሚ። ሶ ደስ ይብለኒ። በቃ ድኳን ግን ናተይ ከም ዘይኮነ ትርእያ እያ ሽዑ። ክሊር? I don't know፣ ድኳን ትሰርሑ እንተ ደኣ ሃሊኹም የቕርበለይ። ፋርማስን ፈቲነ ኣለኹ። ብዙሕ ነገራት ኣሎ፣ እቲ ትፍትኖ ነገራት ኣሎ። ሶ ምንም ግዜ ንዓና ተባሂሉ ጽቡቕ ግዜ ኣሎ። ገና ኢና ዘለና ዕድሜና፣ ትራይ ኤንድ ኢረር እንዳገበርና ብዙሕ ነገራት ንፍትኖ ክህሉ ይኽእል ይኸውን እዩ። ሶ ሓደ ዝመኽረኩም ነገር እንተ ደኣ ሃልዩ፣ ጀስት ጎ፣ ዝኾነ ነገር ንምፍታን ኢልኩም ኪዱ፣ ረአዩ። ከምዚ ዓይነት ሰሚናራት ክኸውን ይኽእል፣ ኤግዚቢሽን ክኸውን ይኽእል፣ ከምኡ ዓይነት። ምኽንያቱ ሓንቲ ደሓዝናያ መንገዲ ኣላ፣ ሓንቲ ደሓዝናያ። ምናልባት ንሳ ከም ዝብለኩም ዘለኹ፣ ከምዚ ናተይ ፕሮሰስ ንምንታይ ደይገብሩለይ፣ ከምዚ ደይኮን ወይ ፋርማሲ ክትከውን ትኽእል እያ። ንሳ ሒዝካ ትኸይድ እንተ ደኣ ሃሊኻ፣ በቃ ደሎ ኦፖርቹኒቲ ኣይረኣየካን እዩ። ስምዒትካ እውን ኣበይ ክፈስስ ከም ዘለዎ you don't know። ክሊር ጋይስ፣ ትሕዝኑ ኣለኹም? ሶ ኣብ ከምዚ ሰዓት ክንገብሮ ዘለና ሓደ መንገዲ፣ ሓደ ነገር እንታይ እንተ ደኣ ኢልኩም፣ እታ ሒዝናያ ዘለና መንገዲ ጥራይ ዘይኮነ ንኹሉ ነገራት ክፉት ንኹን፣ ንምፍታን ኤቭሪቲንግ። ሶ ኣብ ከምዚ ሰዓት ከኣኒ ኮይንናዮ ዘይንፈልጥ ሰብ ንኸውን ክሳብ ዝሃለና፣ ኦፍ ኮርስ ቻሌንጅ የጋጥም እዩ። ኣየጋጥመካን እዩ ማለት ኣይኮነን። ዝተፈላለዩ ቻሌንጅ፣ ገንዘብ ትስእን፣ ዝሰምዓካ ሰብ ትስእን፣ ድሕግዘካ የለን። ድኾነ ተቐርጸሉ ቦታታት ናተይ ነግረኩም ዘለኹ፣ ቪድዮ ገለ ክብል ከለኹ ትስእን ንሱ። ገንዘብ ደረጋሕካ ትኽእል፣ ናይ ትራንስፖርት ብዙሕ ሽግራት ክህሉ ይኽእል ይኸውን እዩ። ግን እቲ ዝመጽእ ዘሎ ቻሌንጅ እንተ ደኣ ብዝግባእ ክትርድኦ ክኢልካን ነቲ ቻሌንጅ እቲ ከዓ ብዝግባእ ከተጽንዖ እንተ ደኣ ክኢልካ ግን እቲ ቻሌንጅ እቲ ድኾነ ድምህረካ ነገር ኣሎ። ክሊር? ድኾነ በቃ ኮይንካዮ ዘይትፈልጥ ሰብ ብድሕሪኡ ከም ትኸውን እቲ ቻሌንጅ እቲ ባዕሉ እዩ ድምህረካ። ምኽንያቱ ገንዘብ ስኢንካ ኣለኻ፣ ስለዚ 100 ዶላር ድኸፍለለይ ሰብ የለን፣ ከምዚ ድገብረለይ የለን፣ እንታይ ክገብር ኣለኒ፣ እዚ ክሰርሕ ኣለኒ። ሶ መዓልታዊ ድኾነ ቻሌንጅ ኣሎ። ገንዘብ ትስእን። ገንዘብ ምስኣንካ ገንዘብ ብኸመይ ከም ድመጽእ ንኸተጽንዕ ገብረካ። ክሊር? ንዓይ ደጋጠመኒ ይነግረኩም ኣለኹ፣ ናብ ናተይ ላይፍ ክምለስ ከለኹ። So I was searching ብኸመይ ገንዘብ፣ ማለት ገንዘብ is just a game። ብኸመይ ትጻወቶ እንተ ደኣ ፈሊጥካ it's easy። ክሊር? ግን ኣይፈልጥን እየ ነይረ ኣነ፣ በቃ ኣይ፣ ካብዚኣ እኒኦ ከመይ ኢላ ትግበአኒ? ጀስት ዝረኣኹ ላይፍ ግን ኣሎ። ስለዚ ኣማራጺ ስለ ዘይብልካ ንዕኡ ንምትግባር ኢልካ ኣብ ትገብሮ ጉዕዞታት ገንዘብ ብኸመይ ይስራሕ፣ እንታይ ክትገብር ኣለካ፣ ምስ መን ክትሰማማዕ ኣለካ፣ መን እዩ ዝውስኖ? እቲ ሕልምኻ እዩ። ክሊር? ካብኡ ኢኻ ትብገስ። ሶ I was doing everything ካባይ ድግበር ነገር ይገብራ ነይረ። ኩላ ነገር ኣብዚ ደይ መፅየ ቮለንቲር ክገብር ደለኒ፣ መፅሓፍ ዲ ከንብብ ደለኒ፣ ቋንቋ ዲ ክርዳእ ደለኒ፣ ንሰባት ከመይ ገይረ ኮሚኒኬት ክገብር፣ ከመይ ገይረ ክመሓላልፍ ከም ዘለኒ መልእኽቲ ዲ ከብል ደለኒ፣ I was doing everything። እሱ ነገራት ከተግብር ምስ ጀመርኩ ከዓ ብዙሕ ቻሌንጅ ኣሎ። እቲ ሓደ ዘጋጥመካ ቻሌንጅ ንኣብነት ኣብዚ ዳዊት ድሪምስ ንኣብነት ተራ ክሰርሕ ኮይነ ምንም ኣምሓርኛ እንዶ ድበሃል የብለይን፣ ዝፈልጦ ነገር የብለይን። ከመሃር ነይርኒ ኣምሓርኛ። ኣብ ሓፂር ግዜ ይኽእል እየ ብድሕሪኡ። ኣብ ሓፂር ግዜ ድሌት እንተሎ ምንም ደግደካ ምንም ነገር የለን። ሶ ድኾነ ሰዓት ዓበይቲ ሰሚናራት ገለ ይሓስብ ነይረ ክኸይድ ምስኡ፣ ድኾነ ሰዓት ካነ ዓበይቲ ሰሚናራት ክኸይድ ኣለኹ። ሶ እታ ድደልያ ነበርኩ ኸ በቃ ቀስ ብቐስ እንዳበረት እንዳተገለፀት ቻሌንጅ ኣሎ። ንኣብነት ደይርስዓ ኣነ ዓቢ እንታይ ይበሃል ኣሎ? ዳሽን ባንክ ኣለዉ ኣብ I think ሜክሲኮ ኣከባቢ ድበሃል ሰፈር መስለኒ። ኣብኡ ኣሎ። እንታይ ይበሃል? ጥቁር ኣንበሳ? ኖ፣ ኖ፣ ናይ ዳሽን ባንክ ሄድ ኳርተር ኣሎ። ኦኬ፣ ኣብኡ ድዩ? ኣብቲ መጀመርያ ናብኡ ንክንከይድ ሜክሲኮ ኣሎ ሓቀይ ማለት ስቴድዩም ንውሽጢ እቲ እዋ ብሔራዊ ቲያትር ኣከባቢ ናብኡ ከይድ ከለኹም ኣይፈልጦን እየ ነይረ። ድሓር ከዓ ናብኡ ስልጠና ኣሎ ንዓየ ተባሂለ። ሶ ኣነ ርሑቕ ስለ ዝነበረ ገዛ ንሶ ገዲፎምኒ እዮም ከይዶም። ናይ ብሪ የለኩም ኣይርስዓን እታ ግዜ እቲኣ። ካብ ገዛ ናብ ክሳብ ስጋብ ኣብዚ እንታይ ይበሃል ድወስደኒ ኣብዚ ጎላግል ውፅእ ኢሉ ኣብዚ ከባቢ ዝውዳእ ኣሎ። ኣብ ምስለን ታክሲ ነይረን ሽዑ ደይ ናይ ደኖ ኣብዚ ከባቢ ይወዲ እዩ። ናብዚ ናትና እንታይ ይበሃል ንሶም ከዓ ከይዶም ኣለዉ መፅእ ኢሉ እዮም። ክሳብ ሸዓ ነይራት ናይ ታክሲ ናይ ብልቢ የለኩም ደለኹም። ሶ ካብኣ ካብታ ንታሕቲ ውርድ ኢለ ኡራኤል ኣከባቢ ድዩ I don't know ካበይ ምዃኑ ግን ናብኦም ንኸረኽቦም ኢለ ግን ብእግረይ ከይደ ሽዑ ንዖም ንኸብር ኢለ። Clear guys? So ኣይ ገንዘብ የብለይን ከምዚ እኮ ኮይነ ከይደስ ገንዘብ ደይብለይ ከዓስ እብለካ እዩ ውሽጥኻ። እንታይ ገንዘብ ደይብልካ ሕጂስ ከዓ ምስኦም ከይድካ እንታይ ዝበሃል ትገብር? ሽዑ ይጅምር እየ ነይረ ስልጠናታት ምስኦም። Clear? ግን ገንዘብ የለን ገለ የለን ብእግርኻ ትጓዓዘሉ ትረኣ ሃሊካ ትጓዓዝ ትኸይድ እንታይ ደኣ እሞ። Clear? So እዚ እቲ ቻሌንጅ ዝብለኩም ዘለኹ። ወይ ትኸስር ቢዝነስ ትረኣ ሰሪሕካ ደይትፈልጥ ኮንካ ከዓ ዝኾነ ክሳራ ከጋጥመካ ይኽእል እዩ። Clear? So I was doing this. ኣነ ብገንዘብ ደረጃ ደሓን እዩ ብዙሕ ዝኸሰርኮ የብለይን። ብሓይልን ብኤነርጂን ብብዙሕ ብካልእ ነገራትን ግን ብዙሕ ቻሌንጅ ማለት ገንዘብ ክሳራ ኣይኣትወናን። እቲ ዝሪኦ ዘለኹ ላይፍ ከምፅኦ ክጅምር ክሓስብ ከለኹ ግን ገንዘብ ዝበሃል ይብለ ብዙሕ ቻሌንጅ ተሓልፎ ኣሎ። ኣዛ ታይም ግን እንዳሓለፍካ ሓደ ሓደ ግዜ ኦልሞስት ክላስና ክንደይ ፊት ንፊት ኢና ኢሎም ኣንቲ ኢለኩም ኣለኹ። ክንደይ ኮይኑ ኣሎ? ኦልሞስት 2 ዓመት ኣካባቢ ክኸይድ ደልዩ ኣሎ። Clear? So at that time ሓደ ሓደ ግዜ እዚ ዓይነት ቻሌንጅ ዘጋጥመን ነይሩ። መፅአ ኣብዚ ክምህር ንሰባት ከብል ክሓስብ ክጅምር ከለኹ ጁባይ ክፍትሾ ከለኹ nothing። ፊልም እየ ዝሰርሕ ነይረ ኣነ። Clear guys? ይርኢ ኣለኹ ቀስ ብቐስ እንዳተረኣየት ፓብሊሽ እንዳኾነት ትመፅእ ኣላ እታ ትደልያ ህይወት። ኣዛ ታይም ግን በቃ ዝኾነ ገንዘብ ከዓ ይሓፅረኒ ነይሩ። Clear? ግን ኣይምህር እየ ነይረ። Clear? So challenging እዩ፣ ከቢድ እዩ ክብለኩም ደልየ። ማለት ገንዘብ የብልካን ግን ይከኣል እዩ፣ ኣጆኹም ኢልካ ንክትምህር ከዓኒ ክብድ በለ ነገር ክኸውን ይኽእል እዩ። ኣብቲ ሽዑ ሰዓት ክሪኦ ከለኹ ግን ዝኸብድ ካብቲ መጨረሻ ርኢኻ ካብ ዝተወደአ ነገር እንተዘይጀሚርካ እዩ ዝኸብደካ ደኣ እምበር እቲ ናይ መጨረሻ ርኢኻ እንተ ደኣ ካብቲ ናይ መጨረሻ ትብገስ ኮንካ ዝኸብድ ነገር ኣይኮነን። ምኽንያቱ you know መጨረሻኻ ኣበይ ከም ትዓልም ኣበይ ስፍራኻ ርኢኻ ስለ ትብገስ ምንም ዝኸብድ እቲ ቻሌንጅ ቻሌንጅ ኮይኑ ይስምዐካን እዩ። Clear guys? ትሕዝኑ ኣለኹም? So ኣብቲ ቻሌንጅ እቲ ከዓኒ ከም ዝብለኩም ዘለኹ እንዳተማሃርካዮ ትኸይድ ነገር ኣሎ። ምኽንያቱ ናብ ኬድካዮ ዘይትፈልጥ ቦታ ኢኻ ትኸይድ ዘለኻ። ንኣብነት ካብዚ ተበጊስኩም ዘይትፈልጥዎ ሰፈር ኣሎ ንበል። ኪዱ ኪዱ እንተ ድብለኩም መንገዲ ክትስሕቱ ትኽእሉ ይትኽእሉ ኢኹም። ትጋገይ ትጋገይ መንገዲ። ምኽንያቱ ኬድካዮ ኣይትፈልጥን ኢኻ። Clear? So እዚ ንሪኦ ዘለና ሕልምና ምን you don't know። ኬድካዮ ኣይትፈልጥ፣ ርኢኻዮ ዘይትፈልጥ ቦታ እዩ። መንገዲ ክትስሕት ትኽእል ኢኻ። ዝኾነ ነገር ከጋጥመካ ይኽእል እዩ። ድሓር ግን ናብቲ መንገዲ እቲ ንኽትምለስ ዝገብረካ ከም ዝብለኩም ዘለኹ ካብቲ መጨረሻ ክትጅምር ከለኻ እዩ። Clear? እቲ ናይ መጨረሻ ብኣእምሮኻ ርኢኻ ትጅምሮ ግን ኣብ ሕጂ እንተ ደኣ ኮይኑ ምስዚ ሕጂ ዘሎ ፋክት እንዳተጋፈጥካ መዓልታዊ ከዓኒ እንዳተማሃርካ ትኸይድ እንተ ደኣ ኮንካ እዩ። So ብፍላይ ኣብዚ ሕጂ ሰዓት እቲ ዝዓበየ ፓወር ወይ ከዓ እቲ ዝበለፀ ሓይሊ እንታይ እዩ እንተ ደኣ ኢልኩም ካልእ ነገር ኣይኮነን፣ is knowledge እዩ፣ ፍልጠት እዩ። ዝኾነ ኢንሳይት ኣብ ውሽጥኻ እንተ ደኣ ሃሊካ ብፍላይ ቻሌንጅኻ እንዳመሃረካ እዩ ዝኸይድ። ገንዘብ ብኸመይ በቃ ገንዘብ እንተ ደኣ ብኸመይ ከም ዝርከብ ገንዘብ እንዳተማሃርካ ትኸይድ፣ መፅሓፍ ተንብብ፣ ገለ ትገብር። At this time ብፍላይ ኣብዚ ሕጂ እዚ ካብ ካልእ ግዜ ንላዕሊ ፍልጠት ክፉት ኮይኑ ኣሎ ኣይኮነን። Any time ሞባይልካ ተጠቐም ኣቢልካ ጥራይ ዝኾነ መፅሓፍ ዲኻ ዳውንሎድ ትገብር፣ you can do ብዙሕ ነገራት። Clear? ኣብቲ ሰዓት ሓንቲ ድገብራ ዝነበርኩ ነገር እንተ ደኣ ነይራ፣ ንጎሆ ይትስእ። ንጎ በቃ ሰዓት 5 ተስኤ በቃ ስፖርት ሰርሕ። ኖርማል ስፖርት እዩ። ሰውነተይ ሪኢኹም ከዓ ከይትመዝኒ። ጀስት ፑሻፕ ገለ ኣሚነ ርእዮሞ ብለኒ ሎማ። ይገብር ገለ መለታት ልክዕ ከም ናብታ ኢድ በሃል ዝኸይድ ሰብ መፅሓፍተይ ገለ ሒዘ የፅንዕ ገለ ገብር ገለ መለታት ነይራ። ኣጋጣሚ እቲ ገዛ ዝነበርና ክታይ ዝበሃል እዩ ነይሩ፣ ኣፓርትመንት እዩ ነይሩ። ኣብቲ ኣፓርትመንት ውፅእ ክትብል ከለካ ድኾነ ኣስካላ ቅድሚ ምውፃእካ ድኾነት ቦታ ኣላ ሓቂ ኦፊስ እያ። ናይ ምንም የለ እኮ፣ it was my በቃ ኦፊስ እያ ነይራ። ገለ መለታት ውዳእ ኣቢለ እንታይ ዝበሃል ገለ ይኸይድ ናብኣ ኮፍ ኢለ ዘሎ ኣርቲክል ለኩም ኣለኹ። እንታይ ጥራይ በቃ መፅሓፍቲ ብቐሊሉ ክትረብል ትኽእል ኢኻ። ስለዚ ነቲ ቻሌንጅ ዘሎ ንምሕላፍ ኢልካ መፅሓፍቲ ኮፍ ኢለ ድውዕል ኣብኣ ዘሆልደይ የፅንዕ ገለ የብል። ኣዕሩኽተይ ቡን ሰትዩ ኣብቲ እንታይ ዝበሃል ኮይኖም ንዓ ቡን ስተሉ ንኺድ ኢለ ተዓቢለ ኣብ እታ እንታይ ዝበሃል እታ ቡነይ ሰትያ መፅእ ክፅለል ዲኻ ክሳብ ድብሉኒ፣ በቃ ደየገላብጥ ኮ ኣርቲክል የለን። ክሳብ ክፅለል ዲኻ ደሊኻ እንታይ ኢኻ ኮንካ ንእሽተይ እንዳዕርፍ። ብፍላይ ሓደ ዓርከይ ነይሩ ንዓ ንእሽተይ እንታይ ዝበሃል ግበር እንዳበለ በቃ ማለት ሓዚኑ እዩ ንሱ እንታይ ዝኾን ዘሎ ዝቆልዓ ኢሉ እዩ። ክሊር ድሓር ብንጉ ተሲእኻ በቃ እንታይ ዝበሃል ክብሎም ከለኹ ናበይ ኢኻ ኦፊስ ክኸይድ እየ ገለ ክብሎም ቆይ ዓቢዱ ማለት ወይ ከም ዝብለኩም ዘለኹ ኢንቪዥን ኢማጂኔሽን ዝበሃል ኣሎ ናይ ኣእምሮ መሳርሒ እንታይ ዝበሃል ክርኢ ከለኹ ዝኾነ ደረጋጊ ሙዚቃ ገለ ክውልዕ ከለኹ ሓንቲ ነይራ እንታይ እቑዝም እንዲ ደለዎ ኮይኑ ትብለኒ ነይራ። እዚ ቻሌንጅ እዚ ኣሎ እዩ። ክሊር ጋይስ፣ በቃ I was doing it ግን በቃ ኢች ትሽዑ እክቦ ዝነበርኩ ፍልጠት ግን ዝኾነ ሰዓት ግን ጠቃሚ ኣይኮይኑ። ኣብዚ ሕጂ ሰዓት በቃ ኩሎም ዝገብሮ ናይ ዕውታት ሰባት እዮም ደብረኩም ዘለኹ። Each and every day learning፣ ኩሉ ግዜ ምምሃር፣ ኩሉ ግዜ ምንባብ፣ ኩሉ ግዜ በቃ ጀስት ሓድሽ ነገራት። ምክንያቱ ምስ ሓድሽ ነገር ትጋፈጥ እንተ ደኣ ኣለካ ሓድሽ ነገር ሒዝካ ክትስእ ክትክእል ኣለካ። እቲ ሽዑ ዝነበረ ነገር ግን ናይ ብልቢ ሕጂ ዋሓሰይ ኮይኑኒ። ዋሓሰይ እኮ I do have ኦፊስ ኣለና ናተይ። ክሊር ጋይስ፣ ድምህሮም ሰባት ኣሎ። ኣብቲ ሽዑ ሰዓት ዝነበርኩ ነገራት ኣሎ ሕጂ። ክሊር ምሳይ ኣለኹም? ብኡ ደይኮንካ ህይወትካ ክትግምት አይደል? ካብኡ ኢኻ ትጅምር። ክትጅምር ከለኻ ካብዚ ትብል ከለኻ ደይከሓድ ፋክት ኣሎ። ሕጂ ኢኻ ትጅምር። ትጅምሮ ግን በቃ መጨረሻኻ ርኢኻ እዩ። ክሊር ጋይስ፣ ነዛ እምነት እዚኣ ሒዝካያ ትጓዓዝ ትኸይድ እንተ ደኣ ኮንካ፣ እንተ ደኣ ንቻሌንጅኻ እንዳሓለፍካዮም እንዳተጋፈጥካዮም ትኸይድ ኮንካ፣ ኣብ መጨረሻ ከዓኒ ዝተማሃርካያ ትምህርቲ መዓልታዊ እንዳተግበርካያን ኣብ ህይወትካ እንዳወሰኽካያን ትኸይድ እንተ ደኣ ኮንካ፣ ካብኡ ዝዓቢ ጥበብ የለን። እታ ራብዐይቲ ነገር ሕጂ እንታይ እዩ? በቃ ሞዲፋይ እንዳገበርካያ ትኸይድ ኩሉ ነገራትካ፣ ሪፋይን እንዳገበርካያ ትኸይድ ኩሉ ነገራትካ። ዝፈለጥካያ ነገራት ደጋጠመካ፣ ንኣብነት ሓደ ቻሌንጅ ኣጋጢምካ ኣሎ። ነቲ ቻሌንጅ ተሕልፍ ክትብሎ ከለኻ ብድሕሪ ተመሳሳሊ ዓይነት ቻሌንጅ እንተ ደኣ መጺእካ ሓደ ሰብ ኮንካ ኣይኮንካን ትቐርቦ፣ ካልእ ሰብ ኮንካ ኢኻ ትቐርቦ። ክሊር ኣብታ ሰዓት ሸዓት ገንዘብ ዘይክህልወካ ክእል እዩ መጀመርያ፣ ግን ንዓ ገለ ኢልካ ሕልፍ ኢልካ ገንዘብ ምስ ረኸብካ ብድሕሪኡ ክትስእን ትኽእል ኢኻ ገንዘብ። ክሊር ብድሕሪ ገንዘብ ምስ ሰኣንካ ግን ሓድሽ ኣይኮነን ንዓኻ። ደሃነጽካያ መንነት ኣሎ። እቲ ቻሌንጅ እቲ ድመሃረካ ነገር ስለ ዘሎ ጽባሕ ንጎ ኖርማል ትሓልፎ ነገር እዩ። ክሊር ጋይስ፣ ተረዲእኩም ኣለኹም? ሕልምታትና ይኹኑ ኩሉ ነገራት ሕልሚ ንኣብነት ድመጽእ እቲ ንሕና እንደ ገንዘብ ካልእ ነገራት ሒዝና ንኽመጽእ እውን ደይኮነ እቲ ዝዓበየ ናይ ሕልሚ እቲ ዝዓበየ ነገር እንታይ እዩ እንተ ደኣ ኢልኩምኒ ኮንካ ዘይትፈልጥ መንነት እዩ ደልብሰካ። ክሊር ሒዝካ ዘይትፈልጥ መንነት ናይ መንነት ዕቤት እዩ። ናቲንግ ኤልስ። ክትጋፈጦም በቃ ቅድሚ ሕጂ እቶም ሽግራት እዮም ተድመፁ ከጥፍኡኻ ዝነበሩ ሽግራት ኣብ ሕጂ ሰዓት ግን በቃ ኖርማል ንዖም ንክትሓልፎም እዩ ዝገብረካ ሕልሚ። ኢትስ ኖት ገንዘብ ንክትረክብ ካልእ ነገራት ንክትረክብ ደይኮነ ናይ መንነት ዕቤት ንክተምፅእ እዩ ዝገብረካ። ክሊር ምሳይ ኣለኹም? At this time በቃ ድኾነ ሰዓት I know ገንዘብ ተሲንካ you know how to get it ብኸመይ ከም ተምፅኦ። ምክንያቱ እቲ ቻሌንጅ ገንዘብ ዘይምህላውካ ዝፈጠርካዮ ሽዑ ዝነበረ መንነት ነዚ ሕጂ ሰዓት ዘለኻ መንነት ንክትከውን ስለ ደብቃካ በቃ እንዳተማሃርካ እንዳማሓሽካ ትኸይድ። ኣብ መጨረሻኻ ቻሌንጅታትካ እንዳሰዓርካ ኢኻ ትኸይድ። እታ ራብዐይቲ ግን ከም ዝብለኩም ዘለኹ ብጣዕሚ ወሳኒት ዝኾነት ሓንቲ ነገር ግን each and every day በቃ እቲ ስኻ ዝተማሃርካዮ ትምህርቲ ትምህርቲ ጥራይ ኮይኑ ንኸይተርፍ ናብ ጥበብ ንኽልወጥ ግን each and every day በቃ መዓልታዊ ገዛእ ርእስኻ እንታይ እንዳገበርካ ክትከይድ ክትክእል ኣለካ። እንዳመሓየሽካያ ዝፈለጥካያ ፍልጠት እንዳተግበርካያ። ክሊር ምሳይ ኣለኹም? በቃ ኣብቲ ዘለኻ ኢንዳስትሪ you have to መጀመርያ በቃ እቲ ብሉፅ ክትከውን ኣለካ ንነብስኻ። ግን ወደ ሓደ ከም ዘይፈልጥ ኮንካ ክትቀርባ ክትክእል ኣለካ ንህይወት እንዳተማሃርካ እንዳመሓየሽካን መታን ክትከይድ። ምሳይ ኣለኹም ሓቀይ? ብሓንሳብ ኣለና። ስለዚ ከምኡ እንዳገበርካ ክትከይድ ከለኻ ጀስት መጀመርያ ኢንቪዥን ትገብሮ መጀመርያ ዝለዓልና እንታይ እዩ? Starting from the end። ፍጻሜኻ ርኢኻ ክትስእ ክትክእል ኣለካ። ፍጻሜኻ ርኢኻ ምስ ተሳእካ ከዓኒ you act ኣብ ሕጂ ሰዓት ኮንካ ኣክት ትገብር እሞ ኣብ ሕጂ ሰዓት ኮንካ ክትገብሮ ዘለካ ነገራት ትገብር። ሶ ኣብቲ ሰዓት ኣነ I was volunteer ገብር ነይረ። ኣብዚ መፅአ ከም ዝብለኩም ኣለኹ፣ ብእግርኻ ክትመፅኦ ምሳሕካ ትስእነሉ ሰዓታት ኣሎ ድዩ? በቃ ንዑን ደስ እንዳበለካ ሓሊፍካያ ትኸይድ። ቻሌንጅ ክመፅእ ከሎ ጀስት ተሓዝነሉ እህህ ትብለሉ ኣይኮነ፣ ዳሰሓቕካሉ ፅባሕ ንጎ እኮ ክሃንፀኒ እንዳበልካሉ ትኸይድ ክኸውን ክኽእል ኣሎ። ከምኡ እንዳገበርካያ ክትከይድ ከለኻ ሓድሽ ነገራት ከዓኒ እቲ ቻሌንጅ እቲ እንዳመሃረካ ይኸይድ። እቲ ትምህርቲ እቲ ከዓኒ መዓልታዊ ኣብ ህይወትካ ከተተግብሮ እንዳጀመርካ ክትከይድ ከለኻ፣ እታ ኣብ ህይወትካ እንዳተግበርካያ ትኸይድ ምምሕያሽ ከዓኒ ኣብ መጨረሻ ነቲ ብኣእምሮኻ ወዲእካዮ ዝተሳእካ ሕልሚ ድዩ፣ እቲ ብውሽጥኻ ተሲእካዮ ርኢኻዮ ዝተሳእካ ላይፍ ዝኾነ ሰዓት ክውን ይገብሮ ማለት እዩ። ክሊር እስኩም ኣለኹም? So this is the cycle። እዚኣ እታ ሳይክል እቲኣ፣ እቶም ዕዉታት ሰባት ዝሓልፎን ሳይክል፣ እዘን ሳይክላት እዚአን እየን። ኢንቪዥን ይገብሮ፣ እቲ ናቶም እንታይ ይበሃል፣ ኣብ መጨረሻኦም ሪኦሞ ይትስኡ። ኣብ ሕጂ ኮይኖም ኣክት ይገብሩ፣ ኖት ኤሮጳ ምስ ከዱ፣ ኣሜሪካ ምስ ከዱ ይኮና። ወይ ናብ ካልእ ቦታ፣ ኣነ ከምኡ ዝብል ሰብ ዝነበርኩ እየ። ሽዑ ይኮነ፣ ኣብ ደለኻዮ ኣብ ሕጂ ሰዓት ኮንካ they act። ከምኡ ክገብሩ ምስ ጀመሩ ከዓ ቻሌንጅ የጋጥሞም። እቲ ቻሌንጅ እቲ ድወለዶ ከዓ ዝኾነ ፍልጠት ተኻዕብት እሞ ኣብ መጨረሻ ከዓኒ እንዳመሓየሽካ፣ እንዳመሓየሽካ each and every day እንዳማዕበልካ ትኸይድ እሞ ኣብ መጨረሻ ከዓኒ ብኣእምሮኻ ዝረኣኻዮ ነገር ብኢድካ ትጭብጦ ማለት እዩ። Thank you።